ኣውሳም ትራንስ ካብ ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራንስ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 0015128094459 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ እንሆ ምቁር ውድድር ኣብ ህድሞና ነባሪት ሕጂ እውን ዓበይቲ ኣርካናት ኣጋይሽ ሒዛ መጺኣትና ኣላ። ደጊመ ክብረት ሃበልና፣ ዕድሜና ኣኽቢርኩም ኣብዚ ቦታ እዚ ምርካብኩም ብስም እዞም ኩሎም መሳርሕተይን ብስም ህድሞና ነባሪትን ብስም ተኸታተልትን ኣዝየ የመስግን። የቐንየለይ። ረካ ሓፍተይ፣ እስከ በሊ ከመይ ከም ዝቐነዩን ሓፈሻዊ እዞም ኣጋይሽናን ከተላልየለይ። ሕራይ፣ ሕራይ። ቅድሚኡ ግን ሰላምታ ንተዓዘብትና ክንልግስ ኣሮን ሓወይ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት? ዝሓለፈ ቅንያት ሰላም ቀኒኹም ክትኮኑ ተስፋ እንዳገበርና፣ ሎሚ እውን ከም ወትሩ ብደስ ዝብል ኣገባብ ንዓኹም ፍስህ ኣቢሉ ሰንበትኩም ከመቅሮ ዝኽእል መደብ ሒዝና ኢና መጺና ዘለና። መደብ ከም ዝከታተልዎ ዘለኹም ምቁር ውድድር ኣብ ህድሞና ነባሪት ኢና ሒዝናልኩም መጺና ዘለና። ብዓቢኡ ከኣ ሎማዓንቲ እዞም ትርእይዎም ዘለኹም ኳዕናናት ዝኾኑ ኣጋይሽ ኢና ሒዝና መጺናልኩም ዘለና። ብሓቂ። ደጊመ ደጋጊመ የቐንየልና። እንቋዕ ብሰላም መጻኹም ናብ ስቱድዮና። እንቋዕ ደሓን ጸናሕኩም። ክብረት ይሃበልና ከኣ፣ ዕድሜና ኣኽቢርኩም ብምምጻእኩም ከኣ የቐንየልና ክንብል ከኣ ንደሊ። ክብረት ይሃብ። ሕራይ፣ የቐንየልና፣ ሕራይ፣ ክብረት የቐንየልና። ይሃብኩም። ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣስማቶም ኢና ከነላልየኩም እምበር፣ ብገጽ እኮ ኣዚኹም ትፈልጥዎም፣ ወላ እውን ብስም ልዕሊ ዝኾነ ነገር ንስኹም ትፈልጥዎም ኢኹም። ግን ከነላሊ ስለ ዘለና ከኣ ሙሉእ ኣስማቶም ከነላልየኩም ኢና። በዚ ጸጋምና ዘለዉ ኣያ ስነ ጥበበኛ እዮም። ስነ ጥበበኛ ኣብርሃም ደበሳይ ሃለቃ እዩ ዝበሃል። ሳጓ ከኣ ትዕብልል። ሃለቃ፣ ብሃለቃ ኢና ንበሃል። ኣብርሃም ኢለ ኣይፈልጥን እየ ፍጹም። ሳጓ ከኣ ትዕብልል። ብኸምኡ ኢኻ ሽም ከተላሊ ትደልዮ ብሃለቃ፣ እወ፣ እወ። ዋላ እቲ ተዓዛባይና እውን ዝበዝሕ ነቲ ሳጓ እዩ ዘጽንዖ ልዕሊ ዝኾነ ነገር። በዚ የማነይ ዘለዉ ኳዕናን ጋሻ ከኣ ኤፍሬም ገብረሂወት ኣውሎ እዩ ዝበሃል። ኣውሎ እውን ብኣውሎ ኢኹም ትፈልጥዎ፣ ዝበዝሕ ግዜ ኣውሎ ኢና ንብሎ ኩልና። ኣስማቶም ሕጂ ኢና ንሪኦ ዘለና። ኣይነዘውትሮን ስለ ዝኾንና ኢና ብሳጓ ኢና። ደጊምና የቐንየልና፣ ክብረት ይሃበልና። የቐንየልና። ከመይ ቀኒኹም? እግዚኣብሔር ይመስገን። ግርም። ስራሕ ከመይ ቀንዩ? ኣብ ጽዑቕ ስራሕ ኢኹም ዘለኹም መስለኒ። ብጣዕሚ ጽቡቕ። ተጋጌኽን። ጽቡቕ፣ ጽቡቕ። እሞ ሎማዓንቲ ከምዚ ትርእይዎ ዘለኹም እዚ ውድድርና ምቁር ውድድር እዩ፣ ከምቲ ኩሉ ግዜ ትከታተልዎ። ብመን ክንጅምር ይሓይሽ? ዋእ፣ መቸም እቲ መሰረት ባህልና፣ ባህሊ ኤርትራ ትሕትና ካብ ንዓይ ንዓኻ ስለ ዝኾነ፣ እወ፣ በዚ ሓወይ ተጀመርኪ ጸገም የብሉን። ሕራይ። ኣውሎየ። በብዕድሜና እባ። ኣይ፣ እዛ ዕድመ እዚኣ። ኣይ፣ መጺኣ ኸዓ ሕጂ። ነፍሲ ወከፍ ሰንበት በዛ ዕድመ እዚኣ ኩላ እያ ትበሃል። ዕድመ። ዕድመ ጥዑም እንዲ ዕድመ። እወ። ናዳ ጥዕና ሓውስ ኣቢልካ እቲ ዕድመ። ናይ ብሓቂ ጥዕና ተተወስኾ እሞ። ጥዕና ውስኽ ኣቢልካ እቲ ዕድመ እንድሕር ተመኒኻዮሲ፣ ከምዚ እንጀራ ወይ ቅጫ ጎጎ ግብር ኣቢልካስ ጥዑም ጸብሒ ጌርካ ክትበልዕ ከለኻ ከምኡ ጥዕም። ጥዕና እኮ ካልእቲ የብላን። ጥዕናሲ ዋላ እዚ ዝቦና በረኸት መንግስተኣብ ኩሉ ሻዕ ኣብ ልበይ እንድዩ ዝዝክሮ እየ። ኣንታ ሚካኤለይ ብጀካ ጥዕና ካሊእ ኣይደልየካን እየ፣ ጥዕና ሃበኒ ኢሉ ዝደርፋ ስታይ ኣላ እንድያ። ኩሉ ሻዕ ያሳእና። ሚካኤለይ በዓል ጽላል ኣውሊዕ። እወ፣ እታ ጥዕና እምበር ኣይደልየካን ካልእ ብጣዕሚ እያ ኣነ ክስታይ ዝገብራ። ጽቡቕ፣ ጽቡቕ፣ ጽቡቕ። ኢኻ። ኣሪተይ ሓወይ። ኤፋ ሓወይ። ኤፊ ፈቲልና ድዩ ራኪተይ? ከይነባእሶም ደሓር። ፈቲልና እዩ ዝመስል ዘሎ። ምጅማር ናብኡ እያ። ብኦም ንጀምር። ሕራይ። ሕራይ ኤፋ ሓወይ። ጽቡቕ። ሕራይ። ዝኣኽሉ ከፋፊልና። እሺ። ዋላ እቲ ማዕረግ ከዳ። እሱ እንድዩ። ኢለ። እቲ ማዕረግ ኣሎ በዓል እዩ። ቅድሚ ስም ዝጽዋዕካ ኣሎ ማዕረግ። ኣይተዝክር። ክቡር መጠን ነብሲ የኽብረካ። ቀኒልና። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ፍትዋት ተኸታተልቲ ከምዚ ትከታተልዎ ዘለኹም፣ ሎሚ ምስዞም ፍትዋት ዝኾኑ ስነ ጥበባውያን ኣቦታትና፣ ኣያታት ኢና ክንውዕል። ብሩኽ ሰንበት ይግበረልና። ንስኹም ድማ ቡንኩም ቀሪብኩም፣ ኮታ ብሓፈሻ እቲ ናይ ሰንበት ናይ ዕረፍቲ ግዜኹም ብዝግባእ ኣብዚ ምሳና ንኸተስተማቕሩ ብስም እዞም መሳርሕተይ ኣዝየ ዘመስግነኩም። ስለቲ ወርቃዊ ግዜኹም ወፊኹም ነዚ መደብ እዚ ትከታተልዎ። ደጊመ ደጋጊመ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ብምዃን ነዚ መደብ ትከታተሉ ዘለኹም ስለ ኩሉ ሱታፌ ኣብ ህድሞና ነባሪት ኣዚና እናመስገና ክንቅጽል ኢና። ባባ ኣብርሃም ዶ ክብል፣ ኣብሪሂሞ ዶ ክብል፣ ወይስ ሃለቂኖ ዶ ክብል በታ ዝለመድናያ? እንታይ የሕሸና እስከ? ብፍቓድ ቅድም ክወስድ። እወ፣ ደሓን። በቲኣ ተጸዋዕካ ብሃለቃ ኣብርሃም መጺኻ፣ ኣቦና ኣብርሃም መጺኻ፣ በቲኣ ብዝኾነ ይኹን በታ ልምዲ ሃለቃ ተበልካ ጽቡቕ እዩ። እምበር ብኹለንስ ኣብርሃም ኣብርሃም እየን መጺአን። ስለ ጸገም የለን፣ ግን ደሓን ብሃለቃ ጀምራ። ጽቡቕ፣ ኣራይ። ንሕና እውን ኣብቲ ኩሉ ስነ ጥበባዊ ስራሕ ድዩ፣ ኣብ ስራሕ ኣብ ንረኽበሉ እዋን፣ ሃለቃ ጥራሕ ደይኮነ ከማን ክነቀባጥረላ ኢና። ሃለቂኖ ኢና ንብላ ከማን። ይበል። ሃለቂኖ መጺኻ፣ ቀልጢፍካ ገለ ኢና ንብል ዋላ ኣብዚ። ይበል፣ ይበል። ጽቡቕ፣ ሕራይ። ንመጀመርያ ባባ ኣብርሃም ክብል እየ። በዛ ቀዳመይቲ መእተዊት ትኮነኒ። ደጊመ ስለ ኩሉ ሱታፌኻን ኣብ ስነ ጥበብ ናይ ሃገርናን ትገብሮ ኣበርክቶን ዕድመን ጥዕናን ይሃብካ። ካብ ዘለኻዮ ብዝለዓለ ብዝተዓጸጸፈ ስራሕ መታን ክትቅጽለልና። ብመጀመርያ ኮታ ብሓፈሻ፣ ንናጽነት ዝምልከት እቲ ዝሓለፈ እዋናት በዓል ናጽነትና ብኽብ ዝበለ ስነ ስርዓት ስለ ዝሓለፈ፣ ንዕኡ ዝምልከት ሕቶታት ቅድም እስከ ክነዘንቱ ምስቲ ኩሉ ድሕረ ባይታ ዝሓለፍካዮ፣ እሞ ድማ ኣብ ከተማ ኣስመራ ብዙሕ ብዙሕ ነዕልሎ ደሓር ኣሎ፣ ዘጋጠመ ምስቲ ናይ ስራሕ ኩነታት። እስኪ ባባ ኣብርሃም፣ ናይ ቅድሚ ናጽነት ዝነበረ ሃዋሁ ከተዕልለና ደልየ ኣለኹ። ኣብ ቅድሚ ናጽነት ዝነበረ ህይወት ከመይ ነይሩ? እቲ ብሓፈሻ ዝነበረ ግፍዕታት፣ ከመይ ትገልጾ? ከመይ ትጠቕሶ? ኣብቲ እዋኑ ኸ ቅድሚ ናጽነት ኣበይ ኢኻ ነይርካ? እንታይ ኢኻ ትሰርሕ ነይርካ? እስከ ኣስፊሕካ ክትዝርዝረልና። እወ፣ ኣብ ኣስመራ እየ ነይረ። ካብ ኣስመራ እውን ብዙሕ ኣይወጻኹን። እቲ ስራሕ ዝበሃል ከኣኒ፣ ከምዚ ግዝያዊ ስራሕ፣ ሸቐጥ፣ ሶፍት ሸይጥ፣ ሌሚን ሸይጥ፣ እቲ ናብራና። መቸም ኣብቲ ሰዓታት እቲ ኸኣ፣ ኣብቲ ናይ ባጽዕ፣ ቅድሚ ናይ ባጽዕ ኩነታት ምስ ኮነ፣ እቲ ናይ ስእነት ጉዳይ እውን ቁሩብ ነይሩ እዩ። ምፍራሕ እውን ነይሩ። ምፍራሕ ስለ ዝነበረ፣ እዚ ህይወት እዚ ኢና ኣሕሊፍና። ብዙሕ ሸቐጥ ተልኳስ ነጋዳይ ብናይ ሰማይ መሬት ከይመስለካ። ናይ ባይታ ባይታ። እወ፣ ሌሚን፣ ሶፍት፣ ገለ መለ ኢና። መሰረታዊ ነገር፣ ናይ ዕለታዊ ንጥፈታት። ስምንጭዋ ከኣ ኣባብል። እቲ ኣተዓባብያ። ስምንጭዋ። እወ፣ ሓቂ ብዙሕ ኣናጹ ይነበራናን። ደሓና ነርና። ኣበይ ገዛውቲ ኢኻ? ቁሩብ ዕዳጋ ሓሙስ። ዕዳጋ ሓሙስ። እንዳ ዓለቦይ እውን ዕዳጋ ሓሙስ እዩ። ኣብኡ እውን ሪእኻዮ ትምህርቲ ሻምናይ ክፍሊ ኣብቲ እንዳ ስላሴ፣ ኣብኡ እየ ወዲኤ። ሕጂ እዛ ሓንቲ ዝሓተትካኒ ቁሩብ እንታይ ዝበልካኒሲ፣ ማኪና ነይራ፣ ጸጋ ልኡልን፣ ተመለሱታ ዝብል ትግራዋይ ገለ ነይሮም፣ መጺኦምና ንዓና ክስታይ ክገብሩ ነዞም ተምሃሮ ከሎና፣ ኪሮስ ዝበሃል ነይሩ ደራፋይ፣ ሓንቲ ኸኣ ነይራ፣ ጸጋ ልኡል ዝበሃል ነይሩ። ዝከረኒ ማለት፣ ጥብቂ ምስ ህዝባዊ ግንባር ፍቕሪ ዝገበርኩሉ ወይ ከኣ ኣስተንትኖ ኣብ ርእሰይ ዝኣተዎ ማለት እዩ። ውጽእ ክብል ከሎ ኣብቲ ጸጋ ልኡል ሽቓቕ ነይራ ኣብታ ኣፍ እንዳ ስላሴ፣ ውጽእ ኢሉ ኳሕ፣ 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 ኣይጨመቶን ግን። እወ፣ ሽዑ እየ ፈዚዘ። ትራማረ በሃል። እንታይ እዚ፣ እንታይ፣ እንታይ፣ እንታይ? ኣብኡ እውን ምሳይ ነይሩ መቓድስተይ ምስቲ ጸጋ ልኡል ገሪማ ዝብሎ። እንታይ እዩ እዚ ነገር ኢልና፣ ሸዓኣየ ወይለከ ከምዚ ከሎ ድዩ ዝብል ሕጂ ዝምድና ምስቲ ሓይሊ ናይ ህዝባዊ ሓይልታት ዝበሃል ነበረ። ሽዑታት እየ ዝጅምሮ ማለት እዩ እቲ ነገር። ጽቡቕ። ተምሃራይ ከለኻ፣ እወ። ጽቡቕ። እስከ እዛ ናይ ጸጋ ልኡል ትብል ዘላ እንዳብራህናያ ክንከይድ መታን። ጽቡቕ። ብዝያዳ ከተብርሃልና። ፈዳይን ድዮም፣ ናይ ተኹስሲ እቲ ናይ ፈዳይን እዩ ክኸውን ዝኽእል፣ እታ ሽዓ ዘጋጠመት ኩነታት? ካብ ትምህርቲ ውፅእ ምስ በልካ እታ ኳሕኳሕ ዝሰማዕኹምላ እስከ ንጸጋ ልኡል ዶ? እወ። እዋ። መን እዩ እዚ ጸጋ ልኡል? ጸጋ ልኡል። ፈዳይን ድዮም ንዕኡ ተኩሶምሉ? እዩ ዳ ሓላፊ ናይ ኢሰፓ ናይ ናይ ካድረ፣ ናይ ካድር፣ እዞም ካድረ ዝበሃሉ ሓላፊ ነይሩ። ጸጋ ልኡል ኪሮስ ዝበሃል። እወ። ኢሰፓን እቲ ካድርን ፍልልይ ድዩ ነይሩ ትካል ኮይኑ? እወ፣ እወ። እወ፣ ሕጂ በቃ እሱ እዩ። ንሕና ሽዑ ጸዓዱ ኢና፣ ንፈልጦ ነገር የለን። እወ። ሽዑ ንዓይስ ሓድሽ ነገር እዩ። ከምዚ ሀ ሁ ዝበሃል፣ እወ። ሀ ኢለ ዝረኣይክዎ ነገራት ሲ እሱ እዩ። እምበር ቅድሚኡ ትምህርተይ እንዳ ስላሴ መሃር ስጋብ ሻምናይ፣ ኣብታ እንዳ ስላሴ ቤተክርስትያን ከኣ ይቕድስ፣ ዳዕሎ ኣቦይ ከኣ ትሕት ኢልካ ኢኻ ምሳሕ። ብዙሕ ከምዚ እዩ። እወ፣ ከምዚ እየ። ጽቡቕ። ሕራይ፣ በል ሕጂ ናብቲ ዝርዝር ዝያዳ ክንኣቱ ኢና። ሕጂ ብዝሰፍሐ፣ ቅድሚ ናጽነት ዘጋጠመካ ኩነታት ነይሩ። እስከ ናብኣ፣ ናብታ ኩነታት ዘጋጠመትካ ናይ ማእሰርቲ ኩነታት ንዓኻን ኣብ ማእሰርቲ ዘሕለፍካዮ ከቢድ ዝኾነ ስቓይን ኣብኡ ዝነበረ ሃዋሁ ኩነታትን እቲ ንዕኡ ዝተሓልፈን እቶም ኣብኡ ዝነበሩ ሰባት እውን ብዙሕ ነገራት ከተዘንትወልና እስከ መድረኽ ክህበካ ባባ ኣብርሃም። እወ፣ ከም ትፈልጦ እዚ ናህና ኣተዓባብያ ትሑት ደረጃ እዩ። እወ። ኣብ ሹቕ ንኣቱ፣ ባራት ንኣቱ፣ ገለ ናገበርካ ገለ ትሸይጥ፣ ተረኸብካ ትድረር፣ ኣይተደረርካን ከዓ ተሸበልካ ከዓ፣ እዚ እቲ ህይወት ናብራና። ሽዑ ከዓ ርኢኻዮ፣ ምስቲ ዕድመ ግዲ ኮይኑ፣ እቲ ናይ ቤተክርስትያን ገዲፈዮ፣ ኣብ ናይ ሹቕ ጥራይ ኮይነ፣ ናይ መስተ ሰብ ጀሚረ። ሕጂ ዘውር፣ ንግሆ ንሸይጥ፣ ምሸት ከዓ ንዘውር። ሕጂ ቁሩብ ሰሊ ከዓ ንረክብ። ሕጂ ሰሊ ምስ ረኸብኩ፣ ድሕሪ ግዜ ኣብ እንዳ ሜስ ፊት እታ ካልኣይቲ ካርሼል መደበር፣ እወ። ቢራ ሰታቲናስ ኣብኣ ክንውጋእ፣ ኣብኡ ብኣኣ ምስታ ሜስ ማሕተም ኢና ንብላ፣ እወ። ወይ ከዓ ፔንቸሊና። እወ። ትረስን ኢኻ፣ ትዓግብ ኢኻ። ብኣ ጣዕ ምስ ኣበልካያ፣ ሓንቲ ብርለ። እወ፣ ትዓግብ ኢኻ። ሕጂ ብታ እንዳ ኣደይ መድህን በራድ ኣብኣ ኮይነ እታ ሜሰይ ከይወዳእኳ ደኣ ምጽእ ኢሉ ሓደ ከምዚ ኢሉ የመልክተሉ ነቲ ኣብኡ ነበሩ ሰባት። እወ። መጺኦም ሒዞምኒ ወንጀል መርመራ ኣቱ። ቅድሚኣ፣ ይቕሬታ፣ ኣብኣ ቅድሚ ስኻ ምኻድካ ዝተዓዘብካያ ትዕዝብቲ ነይሩ። ሓቀይ ዶ? ኣብቲ እንዳ ሜስ? እወ፣ ኣብቲ እንዳ ሜስ ነይሮም ሰባት ኣቐዲሞም ወጺኦም ኢልካ ኣዕሊልካኒ ነይርካ። ኣብታ እንዳ ሜስ ንስኹም ኮፍ ኢልኩም ከለኹምሲ ነይሮም፣ ምሽ ከምዚ ፈዳይን ድዮም ዋላ እንታይ በቲ ኣቃውማ ናቶም ኮታ ብሓፈሻስ ገለ ነገር ትዕዝብቲ ዝወሰድካያ ነይሩ እዩ። እወ። ከዘክረካ ስለ ዝደለኹ እየ። ኣብዚኣ ክትሕዛ። ሕራይ። ሓፋሽ ውድባት ድዩ ፈዳይን ድዩ ናይ ህዝባዊ ግንባር እፈልጦ እየ ዝብል ሓሳዊ። እወ፣ እወ፣ ጽቡቕ። ብምንም ተኣምር። እወ። ብምንም። ባዕልኻ ትወስዶ ትዕዝብቲ። ስቕ ኢልካ ግን፣ መልኣካ ትጥምት። እወ። ዋ፣ እንታይ ድፍረት ኣሎ ገለ ክትሪኦም ከለኻ፣ ዋ፣ ገለ ዋላ ሽንቲ ከይመጸካ ኢኻ ትሸይን። ተሲእኻ ትኸይድ። እወ እምበር ኣነ እዚ ፈዳይን እዩ፣ እዚ ከመ ገል ናይ ትዕዝብትኻ ህዝባዊ ግንባር ንምግላጽ እዩ። እፈልጥ እየ ዝብል ፍጹም። ትዕዝብትኻ ማለት እዩ። ትዕዝብቲ ነይሮም ሰባት። እወ። ኣዕሊሎም ተጻዊቶም፣ ስታይ ገይሮም፣ ኣካይዶም፣ ትካዳድንኦም እውን ሃገረሰብ እዩ። እወ። ትካይድኦም፣ ትክስታዮም፣ ዋላ እቲ ጨጉሮም፣ እቲ ኣፍሮ ናቶም ገለ ከምኡታት ይወፁ። ግን ዕላል፣ ኣብታ ቦታ ዕላል እያ። እወ። ሓደ ናይ ዓዲ ነግረካ፣ ሓደ ናይ ገለ ነግረካ፣ እወ። ገለ ነግረካ። ጽቡቕ። ስሕቕ። ሓደ ነይሩ መሓራይ። በሽዋ ላይ ደሴ ታችን ብር ጎደና ዛሬም እንደገና እዚኣ ክስታይ እያ ተረም። ፊዘርሞኒካ። በቃ ኣብኡታት ሕጂ እዚ ኩሉ ኬፋት እናረኣይና ከለና፣ ገለ ብሎ እቲ ወዲ እሞ መፂኡ ንዓይ ተስእ ብለኒ ሽዑ። እወ። ንመን ኢኻ ብሎ። ሕጂ ኣይንፈልጥን ንሕና። ተስእ ተኢሉ እኳ ካስማ ጥራይ ዝመስለካ። ወይ ክዘብጦ ወይ ክዘብጠካ። ስነ ስርዓት ግበር፣ ተስእ። ተስእ ወንጀል ምርመራ በዚ ካልኣይ መደብ ብድሕሪት። ኣብኡ ኣትየ ማለት እዩ። ዝሓትት የለን፣ ገለ የለን። ሽዑ ከማን፣ ዳዕሎበይ ናብራ ገዲፈሲ፣ እንዳ ተኸስተ ሳዕረ ዝበሃል ገዛ ማንዳ፣ ኣዲኡ ንባርባ። ሞሰሌ ንብራ፣ ሓትነይ ስለ ዝኾነት ንዓይ፣ ባርባ እዚ ኮነሬል ፍሳየ፣ ሓትነይ ስለ ዝኾነት፣ ኣብኡ ኣብቲ ገዛ ማንዳ እየ ዝቕመጥ ነይረ። ድሕሪኡ ግን ስኢናሃኒ ከማን ንሳ። ሓደ ወዳ ባርባይ ፍሳየ ዝኾነ ኣነ ነይረ፣ ንዓይ ከማን ስኢናሃኒ ኣትየ ኣለኹ ማለት እዩ። ሕጂ እንታይ ምዃኑ ኣይፈለጥናን። ብምንታይ እየ ተኣሲረ ኣይፈለጥኩን። ሃንደበት እዩ። ኣብኡ ከምዚ እንዳ ኢንኮደ እንዳ ስጋ ርኢኻ ኣለኻ? ቁልቁል ኣፎም እዮም ተኽልዎም፣ ቁጥቁጥዎም ኣብኡ ረሙ። ገለገለ ድምፂ ከይመፅኻ ኣብ ኣፎም ረሳሕ ጨርቂ ካልሲ ናተይ ይፀሪ ካብቲ ናቶም የብሉ። ሽዑ ስቕ ኢለ በኪ ነብዕ። እንታይ ደኣ ዘይፈልጦ ነገር እዩ። ንዓይ መጀመርያ ነገር እዩ። ብዙሕ ፖለቲካ እውን ዝፈልጦ ነገር የብለይን። እንታይ እዩ ኣብኡ ግን እናበሰልኩ መፅየ። ሽዑ ሓር እንታይ እዚ ትብል፣ እዚ ደኣ ወንበዴ እዩ ዝበሃል። ተጋደልቲ ገለ ኣይትብልን ኢኻ፣ ወንበዴ ገለ በል። እንታይ ሽዑ ሓደ ደፋር ነይሩ ሃፍቶም ዝበሃል። ኣባኹም ኣብታ ካሜራ ተኣሲርኩምላ። ስሕቕ ገለ መለ ናይ ገድሊ ነግረካ። ድሓር ኣብ ኣበስ ሕማቕ ለይቲ ፀውዖሞ። ለይቲ ምስ ፀውዕዎ ሽዓ ዘይፈልጣ ዘረባ ተዛሪቡ፣ ዓወት ንሓፋሽ ምስ በለ እንታይ ዝብል ዘሎ ብል ኣለኹ። ከይዱ ኣይተመልሰን። ድሓር ሰባት ነይሮም፣ ሃለቃ ተረሺኑ ማለት እኳ እዩ፣ የለን ኣይመፀካን እዩ። ስብሎ ቀበጥበጥ ኣቢልኒ ነይሩ፣ የስሕቐኒ ለመለ ኣይምለሰካን እዩ። ሽዑ ምሽክናይ ኣብ ሳልስቲ ከዓ ጨዓይ ዝበሃል ምስ ነፀሉ ኣባጊዕ ድዩ ገለ ሒዙ መፂኡ ወዲ እዚ ከባቢ እዩ። ንዕኡ ከዓ ለይቲ እዮም ዝመፁ ምሸት። እሱ ከዓ ጨዓይ ከዓ ዓወት ንሓፋሽ ኢሉ እዛ በትሩስ ኣብኡ ደርቢዋ ኣብቲ ዘለናዮ። ንሱ ከዓ ኣይተመልሰን። ነይሮም ነይሮም ከዓ ኣማኑኤል ኤማ ተፃዋታይ ኤማ ፑሽኣፕ ገለ ኣብኡ ምህረኒ፣ ስፖርታዊ ገለ ገብር። ንዑ ከዓ ከምኡታት። ቧዕ፣ ከምዝታት ንብል ከመይ ጌርካ ኣብዚ እቲኻኒ ተረዳእንን። ከምዝታት እዩ ነይሩ እብለካ። ሕራይ፣ ቴንክ ዩ። የቐንየልና ኣብርሂሞ። ንመለስ ኢና። ናይ ብሓቂ ኣብቲ ኩነታት ንዝነበረ ሰብ እሞ ከዓ ንዕኡ ነቲ ቃንዛ ንዘስተማቐረ ሰብ እቲ ታሪኽ ክዝንቶን ክግለጽን ስለ ትደልዮ ዝወዓለ ንገርካ ከም ዝበሃል ከኣ እቲ ዝሓለፈ ግፍዕታት ኮታ ሓፈሻዊ ኩሉ ህዝቢ ኤርትራ ይፈልጦ እዩ። ብፍላይ ግን እቲ ኣብኡ ዝነበረ ሰብ ከኣ ዝያዳ ከዘንትዎ ከሎ ነቲ ናይ ውሽጢ ሰብ ዘይዕዘቦ ነገር ከቢድ እዩ። ብኸምኡ ከኣ ባባ ኣብርሃም ይቕሬታ፣ እቲ ታሪኽ ክዝንተው ስለ እንደልየ እዩ። ሓንቲ ብዙሕ ነገራት ስለ ዘዕለልካና እዩ። ኮታ ብሓፈሻ ኣዝየ ዘመስግነካ። ንስምዒታት ክንመልሰካ ንድሕሪት፣ ባህርያዊ ንድሕሪት ኢና ተመሊስና ጸኒሕና። 35፣ 36 ዓመት ተሎ ገብር እዩ። ዝሓለፈ ከቢድ እዩ። ነዚ ብርሃን እዚ ክንርኢ ዝመፀ መስዋእቲ ከቢድ ነገር እዩ። ስዋኣትና ክብርን ሞጎስን ንዕኦም ይኹን። ንሕና እውን ብርሃን ናፅነት ኣስተማቒርና ኣብ ዘለና። ናፅነት ንምምፃእ ዘይኮነ ንምዕቃባ እዩ እቲ ዝኸበደ ነገር። ከምዚ ዝሓለፍናዮ 30 ዓመት። ሕጂ እሱ እዩ እቲ ዓቢ ነገር። ተዓቂባ ድማ ኣብዚ በፂሕና ኣለና። ዝሓለፈ እዋናት ጥዑም ዝኾነ ቅንያት ናፅነታት የሕሊፍና ኢና። ከምኡ ድማ ንኹሉ ግዜ ውሉድ ወለዶታት ከዓ የሰጋግረልና። ብጥዕና ከዓ ንበሩልና። ንስኻትኩም። የቐንየልና፣ ክብረት ሃብኩም። ኣሜን። የቐንየልና። ብጣዕሚ። ኣሜን። ህይወተይ ተሓዲሱ ዝነበርኩዎ ዘኪረ ብጣዕሚ እየ ዘመስግነኩም። የቐንየልና። ጽቡቕ። ቅድሚ ምስጋርና እስከ ዳካ ሓፍተይ ኣብኣ ከለና ንእሽተይ ውስኽ ከብል ደልየ። ኣንተወይ ሕልፍ ዝበላ ነይራ፣ ይሕንቅቐኒ፣ ይንከባኸበኒ ዝበልካዮ ሃብቶም፣ ብዛዕባኡ ቁሩብ እንታይ ትዝክር? እወ። ከም ዝርዝር ጥራሕ ከይንሓልፋ ንማለት እየ። ሃብቶም ሲ ጨዓይ ተሃረም ልኡል ዝበሃል ነይሩ። ልኡል ሲ እግሩን ገሊኡን ዝተሃረሞስ ምስ መረሮስ ኣንቂጹ ኣኪቦ ነይሩ። ክገርመካ። ሕጂ ነዚ ሃብቶም ብዋዛ እዩ ዘምጽኦ። ኣየ በረኸት ትብለካ። ካዕካዕ ትብል ጸባ። ኣየ በረኸት፣ በረኸትና ረእይዎ። ለመለ እቲ ቁስልን ገለን ዝረገፈስ ኣኪቡስ በረኸት ትብሎ። ሕጂ ብሰሓቕ ውድኦ። ሕጂ እንታይ እቲ መልእኽቲ? ንጽናዕ እያ እታ እያ፣ ብትኽክል። እወ፣ ክግድሰና የብሉን እያ። እንድሕር ስቕ ኢለ ከዓኒ፣ ዋላ እታ ንዕኡ ዝተሓስበት ገለ ካብ ላዕሊ ኣብለኒ። ጠሚ እኳ እዩ ዘሎ የብሉን፣ ዋላ እምበሺ ንሱ ዝበጽሖ ሰብ የብሉ። ሰብ የብሉ፣ ገለ የብሉ። በቃ መን ክበጽሖ ስድርኡ ዋላ ፈሪሖም ምኾኑ፣ ዋላ ኣይፈለጡን ከዓ። ኣይፈለጡን ዋላ ኾኑ። ገዛ ርእሱ ዘይብሉ ሲ፣ ኣለቂኖ ካብ ላዕሊ ኣብለካ። ሕጂ እዚ ከምዝታሲ ፍሉይ። ድሓር ህቡብ፣ ሕጉስ ከዓ። ካብ ኩላህናስ ሕጉስ። ሕጂ እታ ካልኣይቲ እንዲኣ ነታ ሃስየታ ዓባይ ዓባይተይ ፅፍረይ፣ እዚኣ እታ ሃስያታ ዓባይ ዓባይተይ። እወ። ፅፍረይ። እወ። ሽዑስ ክጉህ ደሎ ኣይሃለቂኖ ሰብኣይ ኢኻ ገለ ካልእ ሕክያ። ነቲ ንብዓትካስ ገጽ ከልኦ። ከምኡታ ስለ ነበረሲ፣ እወ፣ ኩሎም ጀጋኑ እዮም። ሰብኡት። ብዘይ ሓቂ፣ ቆራጽ። ኩሎም ግን ንሱ እታ ፍሽኽታ ዝበኒ እታ ገለ መለታት፣ ሽዑ እየ መዓንጣ እናገበርኩ፣ ሰብኣይ እናኾንኩ፣ እናነፋዕኹ፣ ገለ ምሽ እናተተባባዕኻ፣ ኣነ ተሕዝነኒ ከምዛ ዝበልኩኹም እያ። ዓወት ምስ መፁ እታ ለይቲ ሰዓት 2 ድዩ ገለ፣ ምስ መፁ ዓወት ንሓፋሽ ኢሉ ኸይዱ ኣይተመልሰን። እንደ ጀግና እዩ። የቐንየልና ባባ ኣብርሃም፣ ኣዚና ኢና ነመስግነካ። ንድሕሪት ምልስ ኣቢልናካ፣ ምኽንያቱ ክጥቀስ ስለ ዘለዎ፣ ክግለጽ ስለ ዘለዎ ታሪኽ፣ ብፍላይ ከዓ ነዚ ንእሽተይ ወለዶ። ስለዚ ኣዝየ ዘመስግነካ። Thank you። ክብርን ሞገስን ንመላእ ህዝቢ ኤርትራ፣ ኣሜን። ነዚ ናጽነት እዚ ከስተማቕር ዝበቕዐ ኩሉ ሓየት ዝኾነ ኤርትራዊ ከዓ ኣብ ዘለዎ ይኹራዕ። ኣሜን። በጃዚ ዝሓለፉ ጀጋኑ ሰማእታትና ከዓ ንመዋእል ብኽብሪ የዕሪፎም ኣብ ዘለዎ ሰላም ዕረፍቲ ንምነየሎም። ክብርን ሞገስን ከዓ ንዕኦም። የቐንየለይ ራክ ሓፍተይ። ብሓወይ ዝኾነ ትዕዝብቲ እንተለካ? እወ፣ እቲ ብሓፈሻስ እቲ ዝነበረ ሽዑ እቲ ኩነታት ብጣዕሚ ከቢድ እዩ ነይሩ። ማርያም ግንቢ ድዩ ዋላ ወንጀል ምርመራ ድዩ ኣቲኻ ኤክስፖ ድዩ ኣትዩስ፣ ብጥዕንኡ ዝወፅእ ሰብ የለን። እዋ። ዋላ ንክልተ መዓልቲ ሕዲሮም ኣብኡ ብዘይገበሮ ዋላ ሓንቲ ተረጋጊፁ ንክወፅእ ከብዲ እግሩ ተሃሪሙ ዝወፀ ሰብ ፈልጥ ኣነ። ክልተ መዓልቲ፣ ኣብተን ክልተ መዓልቲ ከብዲ እግሩ ተቐጥቂጡ ስምብራት ጸሊም ጸሊም ወፂኡ፣ ኣብ እግሩ ማለት እዩ። ከምኡ ተቐጢኡ ዝወፀ ሰብ ፈልጥ። ሕጂ እንታይ ምለኽዮ ባዘሊን ገለ ገለ እንዳገበሩ እዮም። ንሳቶም ከዓ ሃሪሞም ከዓ ኣብ ሑፃ ኣብ ጃያ ኺድ እዮም ዝብሉኻ ነይሮም። ሰዓት ክጉዳእ ምእንቲ ተቐጢጥካ ቁስሊ። ሲ ኣብ ጃያ፣ ውሱን ሑፃ ኣብ ጃያ። ኣብ ጃያ፣ ጃያ፣ ጃያ። በሻዕሻዕ ክብል። ኣብኡ ኺድ እዮም ዝብሎም ነይሮም። ሕጂ እስቲ ብሓፈሻ ከቢድ እዩ ነይሩ እቲ ግዜ። ብጣዕሚ። ዝዛረቦ ዘሎ ሲ ተዛሪብካ ይውዳእኒ ከማን። ዝኸበርኩም ተኸታተልትና፣ ድሕሪ ዝሓፀር መሰጋገሪት ተመሊስናኩም ኣለና። ዕላልና ከም እትሪእዎ ዘለኹም ባሂልኩም ትከታተልዎ ክትህልዉ ተስፋ ንገብር። ቅይር ኣቢልና በዚ የማንና ዘሎ ካልኣይ ጋሻ ኢና ዕላል ክንጅምር። ኣውሊኖ፣ ከመይ ጸኒሕካ? ጽቡቕ፣ ብጣዕሚ ጽቡቕ። ጽቡቕ። ኣውሊኖ። ኣውሊኖ። ለሚድናዮ እንዲና ኣውሊኖ። ቡና። እንታይ ኢላ? ኣውሊኖ እንታይ ኢላትንስ ጫፊኖ ብላ ስታይል ዘጋ። ኣላ ኮድ ኣላ። ልምዲ ኮይና፣ ልምዲ። ሕራይ፣ ከምቲ ኣብ ካልእ ግዜ ጽዋዕ ኣቢልና ፍኹስ ኢልና ከማይና ንዕልሎ ክንከውን ስለ ዝደለኹ እየ። ኣይንኾኖን ኢና። እስኪ ሃለቃ፣ ቅድሚ ናጽነት ዝነበረ ሃዋህው ኣብቲ ዝተኣትው ኣቢሉ ከዕልለና ጸኒሑ። ንስኻ ንዓኻ ኸኣ ካብ 24 ጉንበት 1991 እስኪ ከጀምረካ። እታ መዓልቲ ከመይ ነይራ? እቲ ሃዋህው ከመይ ነይሩ? ኣበይ ነይርካ ትኸውን? ፍሉይ ትዝክሮ እስኪ። ሕራይ፣ ጽቡቕ። ብመጀመርያ ንህድሞና ነባሪት ነዚ ዝገበርኩምልና፣ ዕድመ ኣቐዲመ የመስግን። የቐንየልና። ክብረት ሃብኩም። የቐንየልና። እወ። ኣብ ናጽነት ሕጂ ኣነ ገዛይ ጎዳይፍ እዩ። ጎዳይፍ እዩ። ዕድል ኣይገበርኩን ከምቲ ኣብኡ ዝጸንሐ ሰብሲ ንህዝባዊ ግንባር ኣይተቐበልክዋን ኣነ። ጎዳይፍ ከሎ ገዛኻ? እዋ። እንታይ ኮይነ? ብ90 ብተወንጫፊ ምኽንያት ሃዲመ ስለ ዝነበርኩ ንፈሮብያ፣ ፈሮብያ ኢና ነርና። እዋ፣ ኣብ ፈሮብያ ነርና። ሽዑ ድምፅታት ተሰሚዑ፣ ማለት ቀኒዎ እዩ። መዓልታዊ እየ ዝኸይድ ነይረ ንጎዳይፍ ምኻድ። ሽዓ መዓልቲ ግን ኣይከድኩን። ንምንታይ ይኸይድ? ድሙ ድዩ ከልቢ ድዩ ገልታት ነይሮም ናብቲ ገዛ ማለት እዩ። ንዖም ምግቢ ክህብ ይኸይድ ነይረ። ብሳይክል ድዩ ብዓረብያ ጌርና ድዩ ገለ ንኸይድ ነይርና። ድሕሪ እታ ናጽነት መዓልቲ ግን ኣብ ፈሮብያ ከለኹ ዋጭ ዋጭ ይብሉ። እንታይ እዩ? ኣብታ ጥቓ ዝነበርናዮ ገዛ ከዓ እዚ እንዳ ደናዳይ ዝበሃል ዘሎ ሕጂ እልቢ ዘይብሎም ጦር ሰራዊት እዮም ዘለዉ። ኣብ ፈሮብያ ከዓ ከምኡ መዓት ጦር ሰራዊት እዮም። ድምፂ ከዓ ንሰምዕ ኣለና። ጦር ሰራዊት ከዓ ዋላ ሓንቲ ዝገብሮ ኣብቲ ገዛ ስቕ ኢሎም ምዕገርግሩ ኣብቲ ካንሸሎኦም ገለ ማለት እዩ። እዚኣ ገለ ኣላ ማለት እዩ ገዛ። ሕጂ ሓደ ምፅእ ኢሉ ሓደ ቆልዓ ተጋደልቲ ኣትዮም ገለ ብለና። ተጋደልቲ ኣትዮም። ሓቁ ኣሎ ማለት እዩ፣ እዚ ኩሉ ሰብ በሪሩ ወፂኡ። ጦር ሰራዊት ግን ዋላ ሓንቲ ይገበሩን ኣብታ ሰዓት እያ ሓቂ ሓይሽ። ብረቶም ታሕቲ ገይሮም ይኸዱ እዮም ነይሮም። ድሕሪኡ በቃ ሓንቲ ኣይፋ ትመስል ማኪና ረኺብና ኣብኡ ናይ ኣብቲ እንዳ ደናዳይ ዝበሃል ሓደ ሒዝዋ ሱቕ ኢልና ኮለል ክንብል ስጋብ ናፍታ ትውድእ። ዋ፣ ሒዝዋ ባዕሉ ሓደ ወዲ እዩ። ኖርማል፣ ኣይዋ፣ ናይ ጦር ሰራዊት ናይ ጦር ሰራዊት መኪና። ክትዕረ ጋራጅ እዩ ነይሩ፣ እዚ እንዳ ደናዳይ ዝበሃል። ጋራጅ እዩ ነይሩ። እዚ ሕጂ እንዳ ሓራት ገይሮም ኣለዉ። እወ፣ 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 እወ። እዛ ማኪና ሒዝዋ ኮለል ኢልና፣ ኮለል ኢልና፣ ድሓር ኣበይ ትወድእ ነዳዲ? ኣብቲ ጥቓ ሆስፒታል ኦረታ። ታሪኽ እዩ። መካነ ህይወት ሆስፒታል ዝበሃል ነይሩ ሽዑ። ኣብኡ ትውድእ፣ ባ፣ እንታይ ደኣ እታ? እሞ መካኒክ ዶ ንፀውዕ ገለ ኣነ የላግፀሉ። ግደፈና እስከ እንታይ ናይ ምንታይ መካኒክ? መን እዩ ክመፀና ሕጂ ገለ ገለ ብል። ኣልሚም ንኸይድ። ብእግርና ናበይ ንኸይድ? ናብቲ ናይ በዓል ቀይሕ ባሕሪ። ጦር ሰራዊት ግን ካበይ ይመፁ? ካብ ቃኘው ድዮም? ካብ ኩሉ እዛ ብረቶም ንታሕቲ ገይሮማ ጥራይ እዮም ዝኸዱ ነይሮም። ገለ ክልተ ሰለስተ በዚ ናይ ገጀረት ሃሪሞም ንተጋደልቲ ኢሎሞም። ካልእ ግን ኣይተንከፉን። ብረቶም ንታሕቲ ገይሮም ችቸሮ ገጾም እዮም ዝኸዱ ነይሮም። ድሕሪኡ ማኪና ረኺብና ንሕና ሳብ ሱዳን ዝነበረ። ብናይ ከረን ክወፁ መስመር። ችቸሮ ገይሮም ብሳባ ስታዲየም ብኡ ገይሮም ወፂኦም ነይሮም። ድሕሪኡ ንሕና ንጎዳይፍ መኪና ረኺብና፣ ጎዳይፍ ከይደ ኣነ በቃ ሰብ የብለይ ገለ የብለይ፣ ምስቶም ደቂ ገዛውትና ኣብ ገዛና ሓዲረ። ተጋደልቲ መፂኦም ማይ ለሚኖምና፣ እቲ ተዓቆረ ማይ ነይሩ ኣብቲ ገዛ፣ ካብኡ ቀዲሖም ወሲዶም ሂብናዮም። ድሕሪኡ ኣደይ እንታይ ኮይኑ ጠፊኡ ኢላ ክትደሊ ንዓይ። ንግሆ ንገዛ ከይደ ኣነ። ንግሆ ከይደ ተሻቒለን ሓዲረን፣ እንታይ ንገብር ገልታ። ድሕሪኡ ንፅባሒቱ ንገዛና ኣቲና ማለት እዩ። ናፅነትሲ ዳርጋ ሰለስተ ኣርባዕተ መዓልቲ ገዝኡ ሰሙን ከማን ዲኣተዎ ሰብ ነይሩ። ፎ ክብል ክዘልል። እወ። ሕጂ ናፅነት ንዓይ እንድዒ ፍሉይ እዩ። ናፅነት ሲ ፍልይቲ መዓልቲ እያ ንዓይ። ምኽንያቱስ እፅበዮም ነይረ። ምኽንያቱ እቲ ብጎዳይፍ ዝኣቱ ነበረ ውጉእ ናይ ጦር ሰራዊት ማእለያ ኣይነበሮን። እዚ ናይ በዓል ከባቢ ደቀ መሓረ ግንባር ደቀ መሓረ ዝነበረ ተሰብሲቡ ንውሽጢ ዝኣቱ ዝነበረ። እልቢ ዘይብሉ ኲናት እዩ ነይሩ። ከም ዝሰዓሩ ፍሉጥ እዩ። ድሕሪኡ ከዓ እታ ኣውራ ተስፋ ዘግበረትና ብሬድዮ ንግሆ፣ ኩላትኩም ናይ ሁለተኛ ኣቤታዊ ሰራዊት፣ ሰላም ክንገብር ስለ ዝኾና ገለገለ ዝብል ሕጂ ረሲዐት ነይሩ ኣብ ሬድዮ ባዕሎም ተዛሪቦም። ኣብ ድምፂ ሓፋሽ ድያ ዋላ ኣብ ናይ ኣብቲ ናይ ድምፂ ናይ ኣስመራ እወ፣ ተረከቡና ዝብል ጽቡቕ ኣሎ። ብሰላም ብዘይ ዋላ ተረከቡና። ብረትኩም ኣውርዱ። እወ፣ ኖ፣ ኖ፣ ብረትኩም ኣውርዱ ይበልዎም። ሰላም ክንገብር ስለ ዝኾና ዝኾነ ሰብ ተኹሲ ከይግበር ዶ ገልታት ገለ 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 ኢሉ። ናይ ኢትዮጵያ ሬድዮ እያ። ናይ ኢትዮጵያ ሬድዮ እዮም ከምኡ ዝብሉ ዘለዉ። ካብ ኣስመራ እዩ ድፍኖ ነይሩ። እዚኣ ተስፋ ይባትና። ምኽንያቱ እዚ ይሰዓሩ ኣለዉ ማለት እዩ። እወ። ይሰዓሩ ስለ ዘለዉ እዮም ከምኣ ኢሎም። ሕጂ ተስፋታት ሲ ነይሩ እዩ ሙሉእ ሙሉእ። ብትኽክል። እወ። እወ። እዚኣ ናጽነት። ብጣዕሚ። ጽብቕቲ። ሽዑ ዝነበረ ብጣዕሚ። መኪና ሒዝካ ኣታ ትድብሮ ዓብዪ ነይሩ ማለት እዩ። መኪና ዝሓዛ ሰብሲ መካኒክ ድዩ ክኢላ ዓብዪ ነይሩ ማለት እዩ። መካኒክ ክኸውን ኣለዎ ወይ ኣውቲስታ ዋላ ክኸውን በቃ። ንስኹም ከዓ ምስ ተሰቐል በቃ። ኩሉ ሰብ እንድዩ። ንሕና ከዓ ናብተን ማካይን ኣቲና፣ ኣብቲ ጋራጅ ኣቲና፣ ማኪና ተሰቒልናያ፣ በቃ። ዋ፣ ወዲኣ ግን። ነዳዲ ወዲኣ ተሪፋት ናብታ ኦረታ ገዲፍናያ። ከምዛ። ኣግዲዓቶም። ናጽነት ኢላ ሙሉእ መዓልትን ለይትን ዘይኽለለቶ። እወ፣ እዛ ኣድጊ። እዚኣ ፍልይቲ። ኣግዲዓትና። ተጋደልቲ መጀመርታ ግዜ ዲኻ ርኢኻዮም ሽዑ? እስኪ ቅድሚኡ ኸ ርኢኻዮም ትፈልጥ ዲኻ? እቲ ሞት ከመይ ነይሩ ምስ ረኣኻዮ? እወ፣ ሕጂ ከም ሰብ ተጋደልቲ ከምኡ ዓይነት ክዳን ከም ዝገብሩ ገለገለስ እፈልጥ ነይረ። ምኽንያቱ ወደገባ ነይሮም። ተመሳሲሉ። ኣብዚ ከባቢ ቺቸሮ ነቶም ወደገባ ኣብኡ ዓጽዎም ነይሮም። ከምኡ ዓይነት ክዳን ገይሮም ዝኣትዉ ነይሮም። ከምኡ ከምቲ ናታቶም ክዳን ከምኡ ገይሮም ኣትዉ፣ ምስ ኣተዉ ብዚኣ እዮም ክዳን ዝቕይሩ ነይሮም። ሕጂ ግን ከም ምስ ዕጥቆም ገለ ብፍላይ ደቂ ኣንስትዮ ክትሪአን ከለኻስ ገለ ነገር እዩ ዝስምዓካ። ብጣዕሚ ታሽሙ እዩ። እቲ ናተን ኣቃውማ ኩሉ ኮታ ግርመአን ኩሉ ነገር። ግርመአን ዕጥቀን። እወ፣ ሽዑ ክንደይ ሰብ ተሰኪፋ እንድያ። ኣነ ሓፍር ነይረ። ንሜዳ ክኸይድ ኢላ ሽዑ ከይዳ። እንታይ ኣውፂኦምሎም ሽዑ? ስኩፋት። ደቂ ኣንስትዮ ተጋዲለን ኣትየን ምስ ረኣዩ። እወ፣ ምስ ረኣዩስ በቃ ሽዑስ ንሜዳ ክኸዱ። ዋእታ ተወዲእና ትኸዱ ኣለኹም። ስኩፋት ድዮም ኣውፂኦምሎም? ስኩፋት ኣውፂኦምሎም። ተሰኪፎም እንድዮም ወፂኦም። ሻዕብያ ደይገደፎም፣ ገሊኦም ዓሊሞሞም፣ ገሊኦም ገለ ዳርጋ ናይ 90 ኮይኖም ኣትዮም ማለት እዩ። ናይ 90። ዳርጋ ምስኦም ዝተፀጋጊዖም። ስኩፋት። ናይ ስኩፋት ከዓ ፅቡቕቲ። ሓሙስ ገለ ድወፁ ማለት እኮ እዚኦም። ዓርቢ ንግሆ። ምስ ኣተዉ ናፅነት ነተን ደቂ ኣንስትዮ ምስ ረኣዩ ኩሉ ዕጥቀን ገለ ነስመራ ምስ ኣተዋ። ተጋዲለን ዝኣተዋስ ንሕና ኢሎም እዮም እኮ ከይዶም። ካብ ዓርቢ ንደሓር ድኸዱ እዮም። ካብ ቀዳም እኮ እዩ። ሓደ ሕጂ ኣውላ ሓወይ እንታይ ኣውፂኦምሎም? ስኩፋት። ስኩፋት። ሓደ ዝመረሮ እንድዩ። ከምዚ ምሻሎ ኣሕ ገለ ዓይነት ወይ ክጋደል ነይሩና ዓይነት ገለ ዓብዪ እኮ። ዓብዪ ነይሩ። ሕጂ እቲ ተጋዳላይ ከዓ ንእሽተይ እዩ፣ በቃ ንእሽተይ ቆልዓ እዩ። ኣብቲ ሰዓትስ እንደ 18፣ 17 ተኾይኑ። ዓብዪ ከማን ካብኡ 16 ተኾነ። ሕጂ ሓንጊርዋ። ወሰደ ኣያይ በዓል ስረ፣ ወሰደ ኣያይ በዓል ስረ ይትብል። መራሕ ጋንታ ድዩ ዋላ እንታይ? ኣታ ኣውርዶ እንዶ ኣዩ ዳ እስኻ እንዲኻ። ዋ፣ ካብ ዝኸፋ ይምፃእ። ናይ ብሓቂ። ፍሉይ ተዘክሮ እዩ። ሃሌሉያ። ናፅነት። ማዕረ ክንደይ ፈኺሱካ ትንቀሳቐስ ኮታ ኩሉ ብሓፈሻ እቲ ዝነበረ ስግኣት። እኳ ናይ ከቢድ ብረት እዛ ክትዕለና ዝፀናሕካ 90ሲ ንኩሉ ዝትንክፍ እዩ። ኮታ ብሓፈሻ ፅቡቅ ኣለኻ። ንሕና ኣነስ ኣይዝክሮን እቲ ዕድመ፣ ንእሽተይ ነይረ ኣብቲ ግዜ እቲ ግን ካብ ጎዳይፍ እንዳ ሞይ ገዛና መፂኦም እዮም ሓዝሓዝ ምሳና ኮፍ ኢሎም ነይሮም ኮታ ብሓፈሻ ኣብዚ ዝተጠቕሰ። ፅቡቅ። ናይ ብሓቂ ኣውሊኖ ኣዝዩ መሳጢ እዩ እቲ ዝነበረ ኩነታት፣ ብፍላይ ኮፍ ኣቢሉ ስለ ዘዕለካ ዝተቆርፀ ከዓ እስኻ ኩሉ እቲ ዝተጠቕሰ። እስኪ ንእሽተይ ምልስ ኣቢላ ብሓፈሻ እቲ ዝነበረ ኣበሃህላ ኣብቲ እዋን እቲ ስም ነይርዎ እዩ ነቲ ተወንጫፍ ዝመፃሉ ዝነበረ ኩነታት። ቀንዲ ካብ ጎዳይፍ ዘውፃትኩም ምኽንያት እውን ንሳ እያ መስለኒ። እስከ ነዚኣ ኣተሓሒዝካ እንታይ ይበሃል ነይሩ በስመራ? እቲ ብኔው ዝመፅእ ዝነበረ ተወንጫፍ እንታይ ስያመ ትህብዎ ነይርኩም? ሕጂ ኣነን ጎረቤተይ እውን ነይሮም። እቲ ተወንጫፊ ምስ ተጀመረ ኩሉ ሰብ ዳርጋ ኩሉስ ክወፅእ ደልዩ። ክንፃፈፍ ደሊና እቲ ገዛውቲ ማለት እዩ። ሕጂ ንሕና ኣነ ገዛይ ኣብታ መገዲ ደቀምሓረ ብሎኮ፣ ኣብታ ምስታ እንዳ መዚና ኣብኣ እያ ገዛይ። ምስታ እንዳ መዚና ለጊባ ዘላ። ሕጂ ኩሉ ሰብ ዳርጋ ክወፅእ ደልዩ ቁሩብ ተሪፍና ኣብቲ ገዛውቲ ማለት እዩ። ኣይንወፅእን እያ ተባሂልና በቃ ዋላ ክስታይ ኣይገበርናን። ኩሉ ግን ግዒዙ እዩ። መርከብ እቲ መጀመርያ መዓልቲ ብዙሕ ሰብ ስለ ዝሞተ ሰንቢዱ እዩ። ሕጂ ንሕና ኸዓ በቃ ነኺስና ኣይንወፅእን እያ ተባሂልና። ሓንቲ ፀገም እንታይ ነይራ? ኣነ ሕጂ ሽጋራ ሰትየ ነይረ ሽዑ። ሽጋራ ክገዝእ ንባርጅማ ገፀ ይኸይድ ወይ። ድኳናት እውን ዕፁው ስለ ዝኾነ። ዕፁው እዩ። ሓንቲ ተኸፊታ ድኳን ተረኺባ በቃ ኣብኣ ከይድካ ሽጋራ ገዚእኻ ትመፅእ። ልክዕ እና መስማር ክበፅሕ ከለኹ ንጉሰ ሽሙ ኣሎ ዓርከይ፣ እንዳተመለስና ከለና ተኹሲ ንሰምዓ፣ ትስማዕ እያ መጀመርያ። ዲም ክትብል ከላ ትስማዕ እያ። ልክዕ ኣብ 20 ሰከንድ ከባቢ ከተፋፅእ ትሰምዓ እንድሕር ሓሊፋ። ተደይ ኣፋፅያ ግን ቅድሜኻ ኣላ ማለት እዩ። ኣይሓለፈትካን ኣላ። እንተፋፅያ ግን ሓሊፋ ኣላ ካባኻ። ልክዕ ዲም ትብል፣ ኣነ መሬት ክሕዝ ክብል እግረይ ተቖፅየ። ተቖፅየ ሽዓ። እግረይ ተቖፅየ፣ ተኹሲ ዝሒሉ ደጊፍኒ እቲ ዓርከይ ከይዱ ማለት እዩ። ሽዑ እንጣጢዕ ገለመለ ገይራትለይ ደሓን ሓወየ ማለት እዩ። ንብል ንብል ድሕሪ ኣርባዕተ ሓሙሽተ መዓልቲ ትኸውን ብርቱዕ ተኹሲ ትኮስ። ኣበይ ወዲቓ? ኣብታ ናይ መንገዲ መንደፈራ ፅርግያ ኣብኣ ትወድቕ። ኣብኣ ሰለስተ ሰብ ትቐትል። ሓንቲ ብኣፍ ደገ ገዛኣ ከላ፣ ሓደ ኣብታ ማእኸል ፅርግያ፣ ሓደ ከዓ ካብኣ ውርድ ኢሉ። ነዚኦም ሰለስተ ምስ ቀተለቶም፣ ያላ ንዓና ኢለ ስድራይ ሒዘ ንፎረብያ ከይድና ማለት እዩ። ሕጂ እንታይ ሽሙ ነይሩ እቲ መድፍዕ ዝትኮስ ነበረ ሽዑ? መዳፍዕ እውን። ኣዝማሪኖ ወዲ ባፅዕ ላፋፀየ ዝጎስዕ ገለ ኢና ንብሎ ነርና። ኣዝማሪኖ ወዲ ባፅዕ እንዳፋፀየ ዝጎስዕ ገለ እንድሕር ኢልካ ኣምሓሩ እንተሰሚዖም እዚኣ ኣይፈትዋን እዮም። ይርድኦም ይኸውን። ነጊሮሞም ከምዚ ማለቶም እዮም ገለ ገለ ኢሎም። እዚ ከምታት ነይሩ። ድሕሪኡ እውን ኣብ ከባቢ መደበር ወዲቑ እዩ። እሱ ባዕሎም ደርጊ ዝተኮሶ ገለ እዩ ዝበሃል እሱ። ኮነ ኢሉ፣ ተቐሺ መሪሕዋ ከደናግር። እወ። ህዝባዊ ግንባር ንምኽፋእ ተባሂሉ ደርጊ ዝተኮሶ እቲ መደበር ደሓን ክምልኣልካ። ከባቢ መደበር ወዲቑ። ኣብኣ። ቀፅልና። ከምኡ ምስ ኮነ ዳርጋ ርጎምልና እዩ፣ ዳርጋ ኢህ በሉልና እዩ። ተቐሺ ደሓር ዋ ኩሉ እዚ ህዝቢ እውን ምስላም ኣብይዎ ነቲ ቀሺ። ግዜ ኣብቲ ባፅዕ ኩነታት እዩ። ኣብዚኣ ሓንቲ ብሪሞ ንዓይ ዘይነፀረትለይ እንታይ እያ? ነታ ዝተባህለት ዘረባ እቶም ኣባ ቀሺ ስለ ዝበልዋ ድያ ሰብ ፀሊእዎም? እሶም ድዮም መጀመርያ ኣባ ቀሺ ተዛሪቦማ ስለ ዝኾኑ ኖ፣ ኖ። ስለ ዘይነፀረት እኮ። ኣይተረዳእኻንን። ብምንታይ ድዮም ፀሊኦሞ? እታ ተወንጫፊ ምስ መፀትሲ ንህዝባዊ ሓይልታት ርጎምልና ማለት እዩ። መስቀል ገይሮም ሰብ ወዲቑ፣ ሰብ ጠፊኡ፣ ሰብ ሞይቱ ኢሎም ነቲ ህዝባዊ ሓይልታት ኤህ በሉልና፣ ምስ ህዝቡ የባእስዎ ኣለዉ። እወ፣ ሳኸነ ነፅር ኣደለ። ስለዚ ተቐሺ ዳርጋ ኣታ እየ ክብሎ ጀሚረ። ደሓር እንዳ ገብርኤል እዩ ሳለም ገረ። ዋ ሽዑ ደኣ ዘይግበር እውን ጌርና ኣይተሓዘለይ። ከምዚ ኢልና ንጥምቶ ለመለ ሓውላል እንዲ ነይሩ ዓይኑ። ኢልና ንጥምቶ ገለ ለኺፍናዮ ሽዑ። ናይ ንእስነት ነገራት እዩ። እቲ ናይ ከምኡታት እዩ። ሃገራውነት ከዓ። ሃገራውነት፣ እወ። እዚ ተጋደልቲ ማዕረ ክንደይ ክብሪ ነይርዎ፣ ንናጽነት ይቃለሱ ከም ዝነበሩ ስለ ዝፈልጠ፣ ከምኡ ክበሃል ከሎስ ንደቁ ስለ ዝኾነ እቲ ከምኡ ዝተባህለስ ኣይቅበሎን። ካብኡ ዝተላዕለ እዩ። ጽቡቕ። ጽቡቕ ኣሎ ማዕረይ። ጥዑም ዕላል እዩ ዘለና። ንሕና ደስ ኢልና ኢና ውዒልና ዘለና። ንስኻትኩም እውን ደስ ኢልኩም ክትህልዉ ተስፋ ንገብር። ተኸታተልትና እውን ልክዕ ከምኡ ባሂልዎም ክህልዉ እውን ተስፋ ንገብር። ዝኸበርኩም ተኸታተልትና፣ ክትርእይዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ድሕሪ ቁሩብ እታ ውድድርና ሒዝናያ ክንመጽእ ኢና። ነዞም ኣጋይሽና እውን ቁሩብ ኣመንጉ ከነብሎም ስለ ዘለና፣ ድሕሪ ዝሓጸር መሰጋገሪት ክንምለሰኩም ኢና። ምሳና ጽንሑ። ደጊምና ተመሊስናኩም ኣለና። ፍቱዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር፣ ከምዚ ትከታተሉና ዘለኹም ኮታ ብሓፈሻ ኣብ ምቁር ውድድር ንርከብ ኣለና። እዚ መሳጢ ዝኾነ ንናጽነትን ቅድሚ ናጽነትን ዝገልጽ ዕላላት ከምዚ ክትከታተልዎ ዝጸናሕኩም እዩ። ሕጂ ብቐጥታ ናብ ውድድር ክንኣቱ ኢና። ምቁር ውድድር ከኣ ስርሓ ኣይትረስዕን እያ። ስለዚ ነዞም ማያታትና ከኣ ከተወዳድሮም እያ ኣብዚ ውድድር እዚ። እሺ። ጽቡቕ። ሓፈሻዊ መብርሂ ብዛዕባ ናይዚ ውድድር እሞ ክቦም ንተወዳደርትና ራካ ጽቡቕ ሓፍተይ ኣሮን ሓወይ፣ ስለ ዝኾኑ ተኸታተልትና ግን ኩሉ ግዜ ኣባላት ናይዚ መደብ ስለ ዝኾኑ ኩሉ ግዜ ይፈልጥዎ እዮም። ስለዚ ነዚኣ ንዕዘባ ዘለና እንዳረኣኹ ብሓፈሻ ኩለን እተን ነጥብታት ከመይ ይሕሰባ እውን ብዝርዝር ከብርሃልኩም እየ። ወይ ጉድ። እስከ በዚ ግበሮ። እኮ። እዛ ንዕዘባ ዘለና እዚኣ ናትና ናይ ዙረት ናይ ዑደት እያ። ልክዕ ኣብዚኣ መጺኡ ዝኾነ ተወዳዳራይ እዚኣ ገይሩ ምስ ዘረ ኣብታ ዝበጽሓቶ እያ እታ ውድድር ትካየድ። ንኣብነት ኣብዛ ሑመር በጺሓ ኣላ። ባባ ኣብርሃም ኣብዚኣ መጺኻ እንድሕር ኣዚርካያ ሑመር በጺሓተካ ኣላ ብዕጫ። ስለዚ ክልቴኹም ኢኹም ነታ ሑመር ትወዳደርዋ። ነታ ውድድርሲ ብሓደ ዓይነት ዓቐን ይመጻኹም ንክልቴኹም በቲ ዝተለክዐ ግራም። ክልቴኹም ነዛ ውድድር ሑመር ኣብ መንጎኹም ዝካየድ ውድድርሲ ውድድር ሑመር ቀዲሙ መን ዛዘመ እዩ። ነጥቢ ድማ 30 ኣለዋ እዛ ሑመር። ኣብ ነብሲ ወከፈን ከምኣ እንዳ ከድና ኢና። ሕጂ ንኣብነት ባባ ኣብርሃም ኣብዚኣ ቅድሚት መጺኻ ክትዕጫ ምስ ገበርካ እዚኣ ተበጺሐትካ ክልቴኹም። ብድሕሪኡ ኣውሊኖ ትመጽእ። ኣውሊኖ ምስ መጸኻ ከኣ ልካ ከማ። ሰ ኣዚርካያ ኣለኻ። እታ ዝበጽሐትካ ንክልቴኹም። ትጸብቕ ትሕመቕ ማለት እዩ። ስለዚ ባላንችና በጺሓ ኣብ መንጎ ክልቴኹም ከኣ ናይ በላንችና ውድድር ምንፋሕ ይካየድ ማለት እዩ። እንተ በጺሓ። እዚ ነጥቢ ተዋህሊሉ ጠቕላላ ድምር ኩሉ ተዋህሊሉ ካብተን ተካይድወን ውድድራት ድማ ቀዳማይን ካልኣይን ዕዉት ተባሂልኩም ትፈላለዩ። ቀዳማይ ኮይኑ ዝተዓወተ 5000 ናቕፋ ይዕወት። ናይዛ ውድድርና ዕዉት ማለት እዩ። ኣብዚአን ንዕዘበን ዘለና ኩለን ዝርዝር ኣራንሺ ኣለና፣ ካርድ ሞባይልን 300 ናቕፋን ከኣ ኣለዋ። ብዕጫ እንድሕር በጺሕናኹም፣ ካርድ ሞባይል እንድሕር በጺሑካ ባባ ኣብርሃም፣ ክልቴኹም እያ እታ ካርድ። 300 ናቕፋ እንድሕር በጺሓትካ ኣውሊኖ፣ ነባሪት። ንክልቴኹም 300 ናቕፋ። ሓንቲ ውድድር ከኣ ትእለየልኩም ኣላ ማለት እዩ። ነባሪት። ክልቲኤን እንድሕር ኮይነን ከኣ ክልተ ካብቲ ውድድር ክትወዳደርዎ ዝግባእ ተኣልዩ ኣሎ ማለት እዩ። ነባሪት ህድሞና። ስለዚ እዚ ይመስል ኩሉ ዝርዝር እዩ። ጽሟቕ ሓምሊ ኣለና 30 ነጥቢ፣ ቱፋሕ ኣለና 15 ነጥቢ፣ ለሚን 30፣ ቦርድ ትበሃል ኣላ ድሓር መብርሂ ክንበላ ኢና 20 ነጥቢ፣ ምትኳስ ነፊሕካ ምትኳስ እያ እታ በላንችና 20 ነጥቢ፣ ኣራንሺ ጥዑምን ፎኪስን ስለ ዝኾነ 15፣ ካርድ ሞባይል ንዓኹም እዩ። ጽሟቕ ጅርጅር ኣሎ፣ ሑመር ኣለና፣ ማይ ኖርማል እያ 30 ሚሊ ሊትር እያ፣ ካሮት ኣለና፣ በናና፣ ባምያ፣ ናብኣ በጺሐ ኣለኹ 300 ናቕፋ። ስለዚ እዚ ይመስል እቲ ውድድር። ጽቡቕ ዕድል ይምነየልኩም። ቅድም ትዕዝብትኹም ከመይ ኣሎ ኣብዚ ውድድር? ብምቕጻል መን እዩ መጀመርያ ክንመጽእ? ሒዘዮ ክመጽእ እየ። በብሪጋ ምስ ራሄል ሓፍተይ እንዳተባራረና እዚ ውድድር ከነካይዶ ኢና ማለት እዩ። ሕጂ ባላንቺና እንተመጽያ እታ ምትኳስ ብኣፍካ ድያስ ዋላ ብኣፍካ። እንዳነፋሕካ ነፊሕካ ነፊሕካ ክሳብ ትትኮስ ትነፍሓ። ኦኬ። ሳምቡእ ማለት እዩ፣ ስፖርት ናይ ሳምቡእ። ኣረ ባባ ኣብርሃም ከመይ ረኺብካያ እዛ ውድድር? እወ፣ ግን ሕጂ ኣነሲ በናና እቲ ጽሟቕ ገለሲ እኽእሎ ድየ ደኣ ንኣብሎ? ከመይ? ባናና ኣብኡ ከሎ እዩ ብህይወቱ ዝብላዕ። ምጉያይ እዩ። እሱ ከይሓኸ እዩ ዝውሕጦ ኢለ እየ። ዋ፣ እስኻ እንዲኻ ኣለቃ ነይርካ። ኣነ መኽፈልቲ እየ ዝፈልጥ እየ። ቦምቦ እንዲኻ ሙሴ፣ ማዕተብ ካባ ዘር። እዛ ናይ ሃለቃ ድሕርና ክንመጻ ኢና፣ ኣይንገድፋን ኢና። ኮይስ። መጻጻ። ንኺድ በሎ፣ ንኺድ፣ ንኺድ። ብመን እዩ ዝጅመር? ሕጅስ ባባ ኢኻ ትጅምር? ጀምር፣ ኩሉ ሓደ ኢሊ። ጽቡቕ። ኣውሊኖ። ኣውሊኖ ንዓና እዩ። ንዓሪር ክቦ ኢኻ። መን? ንዓ። ኣውሊኖ ጀምራ። ጀምር፣ ጀምር። ተብሪ። ጀምር። ጀምር ስለ ዝበለካ። ኣየነይቲ ክትበጽሓካ ትደሊ? እንተ ተኻኢላ ትረቸንቶ። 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 ዓቂንካ ኣዝራ። ትረቸንቶ ከዓ ንክልቲኹም እያ ትዓወት። እወ፣ ግን እስከ ካብቲ ዝብላዕ ምረጽ። ኣሎ ክመጽእ እንዲ ስዳ። ዝብላዕ ምረጽ ኣታ። እሱ ባዕሉ ክመጽእ ናይ መዓት እንዲ። ጽማቕ ጅርጅር ተበጺሓ። ከምኡ እስከ በል። ጽማቕ ጅርጅር። ንኸይድ በል፣ ንኸይድ፣ ንጀምራ። እወ፣ ተዳሎ፣ ኣብ ዝመቸኣካ ግዜ ጀምር። ከም ድላይካ። ብሩኽ መዓልቲ ግበረልና። ኣሜን፣ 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 ኣሜን። ሓይሊ ግበረልና። ሓዝ ሃለቃ። ኣሜን። ኣኳ! ጽቡቕ። ካስከን፣ ካስከን። እንታይ ድዩ መሲሉኩም? ኣታ ስምዑና እንዶ። ሕራይ። እንታይ ኢላ ሰብሲ ደሓን ሕጂ ካሜራ ደኣ ኣሎ እምበሪ ኣብኡ ከለና ክንገድፎ እቲ ዘረባ ፍርቀ ፍርቂ ክንገብሮ። ግርህ ኢሉ እንድዩ። ቅንዕንኡ ሰሚዕዎ እቲ ፈጣሪ። በዓል ግንባር እባ ደኣ ኮይኑ። በዓል ግንባር እባ ኮይኑ። በዓል ግንባር እባ ደኣ ኮይኑ። መራ። ክእለት ይስሐቅ ካርድ ሞባይል ኣምፅኣ። በቃ፣ ጎሎ። ኣጆኻ። ሕጂ ሕጂ እያ ከዓ ትመፅእ እታ ሽልማት ሸዓ ትብል። 300 ናቕፋ ነፍሲ ወከፍ። ዋ፣ እታ መባልዕተይ። እወ፣ ኣውሎ ሎሚ ተወሊድካ፣ ተወሊድካ ሎሚ ልደትካ። ኣውሎ በለላ። ኣውሎ በላዕናቱ ሎሚ ተወሊድካ። ሳሕቲ ኢና ከምዚኣ ንረክብ። ድበሎ ኣዚሩ ክረክብ ሳሕቲ እያ። ናይ ብሓቂ። ክልተ ወይ ሰለስተ ሰብ ኢና ረኪብና ዘለና። ረኪተ። እወ፣ ክበፅሕ ከዓ ደስ። ኣውሊኖ 300 ሃብለይ። ኣውለየ እዚኤን ናባኻ። የቐንየልና። ኣታ ተወሊድና፣ ኣታ ተወሊድና። ተወሊድና። ዓበ። ንኸድ። ኣቤት፣ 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 ኣቤት። ኣውሎ። ብፅቡቅ ጀሚራ ኣላ። ነባሪ ህድሞና ፈንጢሖም ክሰርሑኻ እንቅሰን። ኣይትግደፎም ኢኻ። ዋ! ከምዚኣ ድያ? ነባሪ ህድሞና ኣይትግደፎም፣ ፈንጢሖም ክሰርሑኻ እዮም። ቅሰን። ነባሪ ህድሞና ደይናበርና፣ ኣብ መንገድ ናብረና። ኣኸለ፣ ኣኸለ። የቐኒ። ኣዝዩ መሳጢ እዩ ዘሎ ራካ ሓብተይ። ርኢኻ ኢኻ ኣውሎ ከመይ ገይሩ ሸረር ኣቢሉ እታ ትኽክል ዓቐን እዩ ረኺብዋ። 300 ናቕፋ። እንታይ ኣሎ ትላቦ? ዋ፣ ኣለቃ ሓወይ፣ ተጠንቀቕ። ሕሞር ትበሃል ብፍላይ ተጠንቀቕ። እሳ ከይትበጽሓና እሞ ብኣ ተጋሒጽና ከይንመውት። ኣይ። ዋ። ፈውሲ መዓናቱ ይበለ ሰብ ዘይደበሎ። ኖ፣ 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 ካርድ ሞባይል ዝገበርካ ጌርካ ተምጻእ። ሕሞር ናይ ህድሞና ነባሪት ግን ከምዚ ተምሪ እዩ ዝመስል። ወላ ጣዕሙ ናብ ተምሪ እዩ ዝኸደካ። ተዘናጊዕካ ኢኻ ትበልዖ። ሕሞር። ዶክተር ራኪ። ትመሳ። ኣኔልና። ዶክተር ራኪ። ንረ ነዛ ዕሞራካ ኣቃባጢራ፣ ኣነ እንድዒ ናብ መዓር ከይትጸግዕ እየ ዝፈርሕ። ኣታ ንዓይ ዝገበርኩም ዶ ጥዑም እዩ? ተወዳዲራ ኸ ነይራ እያ ራሄላ። ጽቡቕ። ግደፍ፣ እስታ ግደፋ። ዘልካ እንድዩ? ባዕልኻ። ኣብዚኣ ሓንታይ ተወሳኺት ኣለትና፣ እታ ዝበጽሐት ኣይትድገምን እያ። ንኣብነት፣ ጽማቕ ሓምሊ እንድሕር በጺሓትና፣ እሳ ትእለያ እንዳተደምሰሰ እያ። እዚኣ ተበጺሓ ኣይሰርሕን እያ፣ ደምዓ ንገብር። እንዳደምሰስና ኢና። ደምስሳ ርሓወይ። እዚኣ ብደምሰሳ ኣላትና። ኣየር ኢኻ ስፖርት። ከምዚ እምበሪ። እዚኣ ተኣልያ ኣላ። ኣለቂኖ ክንደይ ማንጃ ፍቓድ እዩ ዘለካ? ቧዕ፣ ሳልሳይ። ግን ካብዚ ሕዚ ማኪና 30 ዓመት እዩ። ዳርጋ ናብ ቀዳማይ ከይዱ። ኣውፅና ጥራ። ኣውፅና። ሳልሳይ ኣላ፣ ግን ካብዚ ሕዚ 30 ዓመት። ቅድሚኣ እውን ናይ ታለማጅ ምስ ተምሃርኩ፣ ካበይ ነምፅእ መኻይን? ኣውፅኦም ኢልና ኢና ኣውፂእና፣ ስቕ እንተብል። ተገቲርካ ጠጠው። ጽቡቕ፣ ጽቡቕ፣ ጽቡቕ። ንኺድ በል እስከ፣ ኣጆ ኣለቂነ። ዋ። ዲያቦ። ኣክሽን! ዓወት ንሓፋሽ! ዓወት ንሓፋሽ! ኦይ፣ ትመጽእ ኣታ ወዲ? ኣጆ፣ ባናና! ባናና መጽእ። ባናና! እታ ድፈርሐካ፣ ኣብ ባናናስ ከይስዕረኒ ደኣ ኢልካ ነርካሲ? እወ። መጽያኻ? እሞ ገለ እግዚኣብሄር ኮፍ ኣቢልኩም ኣለኹም ኣብዚ። ኩሉ ግዜ ምሳና ኣሎ። ከምዚ ዝተባህለ ኣብ ደደለናዮ ኣሎ እሱሲ። እዋይ፣ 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 ኣውላ ሓወይ ናባኻ እዩ። ኖ፣ ኖ፣ ኣጆኻ። ብሄና ክወርድ። ኣጆኻ፣ ኣጆኻ። ኣውሎ እንታይ ኣሎ እዚኣ ከጉርዓካ? ኮኳስ እያ። ቴክኒክ ይፈላለ እዩ። ምሽ ኣብ ገሊኡ ክስዕሩኻ እንድሕር ኢሎም እቶም ተወዳደርትስ፣ ዋይ፣ እዚኣ ደኣ ደይክእላ ኢሎም የዛንዩኻ ምሽ? እዋ። ሽዑ ይስዕሩኻ። ካብዚ ኖ፣ ኖ፣ እሱ ኖ፣ ኖ፣ ክበል ልምዓት እንዲ። ፈልጦ እንዲ ኣነ። መግቢ ከመይ ደሓን ኢኻ ምሽ? መግብሲ ዳርጋ ፈሳሲ ሓይሊ። እወ፣ ከምኡ ሰብ እውን ኣሎ። ኣውሎ ግን ንፋለጥ እንዲና። ብኻ ተጸሚቕካ ባናና። ኣነ ኣይበልዕን እየ ባናና። ንፋለጥ እንዲና ኣነ ከምዚ ትሪኦ ኣለኻ ክሻ መስል። ንፋለጥ እንዲና። ንኣውሎ ትፈልጦ ኢኻ ጽቡቅ ጌርካ። ኣለቂኖ? ማለት እያ። እበልዕን ኣይበልዕን። ወሓወይ እንዲ መሰንገለይ እንዲ ፈልጦ እምበር። ስለዚ የስጋእካ እዩ ማለት እዩ። ዋ፣ ምስጋእ ጥራይ ዳ። ወረ ቢኬሬ ብገለ ከቐምጦ እለለ እስከ። ኦ፣ ንኸይድ። ባናናኻ ወዲእካ ናባና ምምጻእ ኣይፍቀድን እዩ። ንዕኡ ዶ? ባናናኻ ወዲእካ ስቕ ምባል እያ። እዋ። ገሊኦም ከቋስዩና ቁሩብ ይተርፎም። ከውሕጡና። ከቋስዩና ቁሩብ ይተርፎም ንዓይና ኣረም ሓወይን። ዋ። ጽቡቕ፣ ብጣዕሚ ጽቡቕ። ቀሪፎም ድዮም ከምጽዎ? ግን እዛ ካርድስ ትበጽሕ ኮይኑ ይስምዓኒ። ምስዚ ዘለዎም ሓይሊ ስራይ ኣብቲ ምምቁሩ እዮም ዝወጽሑ ዘለዉ። እንታይ ሓይሊ ድየ ኣብዚሐላ? ቀስ ከብላ ነይሩኒ። ላላ፣ ከከም ዕድልካ እያ እዚኣ። ቴክኒክ፣ ከም ቴክኒካ። ሕጂ ጥራሕ ተማዊትካ ከይዳ እኮ ኢኻ ን300 ዳርጋ ደጊማታ ነይራ፣ ርኣያ እንዶ። ኖ፣ ኖ፣ ባምያ ኣይኮን፣ ማእከል ኣትያስ ኣይኮን፣ ብድሕሪኡ እታ ኣይኮን። 300። ኢልካና እንዲኻ። ሰኣን ንእሽተይ፣ ሆ። ምደገምካያ። እሳ እንድሕር በጺሓ እንታይ? ባምያ። ባምያ ከ ከመይ? ባምያ ንሽኮር እናፈራሕክዋ እምበሪ ኣዘውትረ እየ። በርቤላ እዩ። ባምያ፣ ዋው፣ ኩሉ ሙሉ ስርሑ የዐውተካ እዩ። ኣብኡ ከለኺ። ጽቡቕ፣ እዚኣ ውድድር በናና እያ በጺሓትና ዘላ። ስለዚ ምስ ኩሉ ኩነታት ናይ ዕድመ ግምት ብምእታው ኣብ ገሊኡ ክልተ፣ ኣብ ገሊኡ ሰለስተ በናና እንድያ ትኸውን። ሕጂ ግን ሓንቲ በናና ጥራሕ እሺ። ጌርና ኣለና። 15 ነጥቢ እዩ ዘለዋ። ቀዳማይ ዝወፀ 15፣ ካልኣይ ዝወፀ ተወዳዳራይ ባዶ የምፅን እዩ። 7.5፣ ፍርቂ ናይቲ ነጥቢ እንዳወሰደ እዩ ዝኸይድ። እሺ። እንዳተደመረ ስለ ዝኸይድ ጽቡቕ ዕድል ንምነየልኩም። ኣጆኹም። መን ዛዘመ እያ? መን ዛዘመ? ራሄላ ብቃጭል ብደወል ከተበግሰና እያ። ልክዕ ዝዛዘመ ኸዓ ወደ ወይ ድማ ዛዚመ ኢሉ ከርእየና ኣለዎ ማለት እዩ። ጽቡቕ ዕድል። ንኺድ። ተዳለዉ በሉ። ተዳለዉ። ካብታ ምቕራፍ፣ ካብታ ደወል እያ ትጅምር፣ እታ ምቕራፍ። እወ፣ ኣይተንከፍኳን። ሕራይ። ሓደ፣ ክልተ፣ ሰለስተ። ኣውለ፣ መቓሰይ ዶ ከምፀልካ እንጀራ? ወዳእዮ። ሃባ ሶፍት። ዋ፣ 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 ዋ። ሃባ ኣሪሓ። ኢኻ ካብቲ ዓንቶይ ሓደ ቴክኒክ ኢለካ ዘለካ ነበረ ኣሮን እዚ እዩ። ከዘንግዓካ እዩ። ኣይንኽእሎ ኢና ኢልካ ምዝንጋዕ። ተረፍ፣ ተረፍ ረእዩ፣ ተረፍ ረእዩ። ንዓይ እዚኣ መሓሸኒ። ተቖሪስላ ተረፍ ኣላታ። ንዓይ መሓሸኒ። ወላ ሓንቲ የብላን። ከምኣ እታ ገረብ እውን ትገደፈላ ኣይመስልን እዩ። ሱር ስለ ደየላ እምበር። ኩሉ ሻዕ ከክንዲ ትኣምነለይሲ ኣውሎ፣ ኩሉ ሻዕ ከክንዲ ትኣምነለይሲ ትምጉተኒ። ኣነ ግን ቪቫ እየ ዝብለካ ኩሉ ሻዕ። ጽቡቕ። ዘይተጣቕዓት። ኣባ ኣብርሃም። ሰብኣይ ዶ? ገለ ዓይነት። ከመይ ከመይ ደኣ እዛ ኩነታት? ስፖርታዊ እንድየ። ስፖርታዊ እኮ ኣነ ጂም ፍላሽ ገይረ እየ ዝሰርሕ። ከም ኣውሎ እግሪ ጉዕዞ ጥራይ ኣይኮንኩን። እወ። ፑሽኣፕ ገብር፣ ዮጋ ገብር፣ ገለ መለታት ሸውሃተይ። ደሓር እንታይ እየ ዝገብር ኣነ? እወ። ስጋብ ዝጠሚ ኣይምሳሕን እየ። ኣውሎ ከይጠሚ እዩ ዝምሳሕ። እወ። ከይጠመየ ከሎ ምስ ኣነ ስጋብ እቲ እንጀራ ንዓባ ተመሳሕ። ኣታ ኣለኹ በዚታ ንዓ ስጋብ እወ። ንዓ ብልዓኒ ስጋብ ስለዚ ብኸምኡ ሸውሃት ኢኻ ትበልዕ። ስጋብ ዝኸፍኦ። ጽንሕ ማለት፣ ምስ ከፍኦ በልዕ። እወ። ከይጸገብኩ ኸዓ ትሽሽዎ። እዚ ኩሉ ነብሲ ደኣ ካበይ መጺ እሞ ምስጉን ነብሲ ደኣ? እዋይ፣ ኣቲ ንበይተይ ትበልዓ ዲኽን ንስኽን? ኣይበልዕን። ከማኽን። እዋይ፣ ክነግረለይ መጺለይ። ይበል፣ ይበል፣ ይበል። ጽቡቕ። ቀዳመይትን ጽብቕትን ውድድር እያ እዚኣ። ብጣዕሚ። ኣብ መግቢ እታ ቀዳመይቲ ዝነበረት ሃልኪ ስለ ዘይነበራ እየ ከምኡ ድብል ዘለኹ። እዋ። ግን ውዕውዕ መንፈስ እዩ ዘሎ። ኣነ ተጸበኽዎምን ከምዚ። ነን ኣነ ዳ ጠርጢረ እየ። ንሃለቅዮስ ምሽ? ኣይ። ምክንያቱ ብእውነት? እዋ። ምክንያቱ ዳርጋ ቴክኒክ ኮይና ተሰሚዓት። እወ፣ እወ። ምግቢ ሜላ ኣዛኒካ። ና፣ ና፣ ብምግቢ ከም ዘይክእሉ ኣነ ኣረጋጊጸ እየ ካብ መጀመርያ። ዋይ፣ ዋይ። ምሽ ዶ? እንዳ ሽላን ብሓደ እንዲና ተመሲሕና። ሽላን፣ እንዳ ሽላን፣ ኣነ ንስኻን ዶ ብሓንሳብ ኣይተመሳሕናን? ዘክራ እባ፣ ዘክሪ፣ ዘክሪ፣ ዘክሪ። ኣውሎ ዓርከይ። እሞ ስእሊ ርኢኻዮ ሸሓኒ? መን ድዩ እሞ ፍሒርዎ? ኣውሎ ሽኮር። ተወሳኺ እንታይ ኣበይ ኮይነ? ጽቡቕ፣ ጽቡቕ፣ ጽቡቕ። ኣሎ። ጽቡቕ፣ ኣራይ። ጽቡቕ በሉ። ንቐጽል ሙሉ። ኣራይ። ሕጂ ራሄለይ ካብታ ሕቶ፣ ካብቲ ጸወታ ኮታ ብሓፈሻ ኣውጽእ ኣቢልና ምስቲ ዝሓለፍዎ ልዑል ዝኾነ ተመክሮ ኣብ እዋን መንእሰያት ኣብ ዝነበሩሉ እዋን ብዙሕ ነገራት እዮም በጺሖም በቲ ክዕልሉና ዝጸንሑ። ብሓፈሻ ምስቲ ዘለዎም ልዑል ተዘክሮ ሓሓንቲ ዕላል ክዕልሉና እዮም። ጽቡቕ። ኣለቂኖ ብኣኻ ክንጅምር ኢና። ኣይ፣ ክልተ ዘጋጠመስ። ከምዛ ራሄለ ጓለይ፣ ፈዘውዘውዘው እንዴን ዝብላ ዓበይቲ ነስቲ እየን። እወ። ደሓር እቲ ታህዲድ ፍርቂ ሓይሊ እንድዩ። እወ። ኣትን ኣነሲ እዚ ወደይ ንጉስ ከም ዝኸውን፣ መራሒ ከም ዝኸውን ሲ ብሕልመይ ካርኣኽዎ በለ ኢላ። ኢላታ። እወ፣ እታ ሓንቲ ኸዓ ዓቕላ ጸቢብዋ፣ ድሕሪ ንጉስ ከ እንታይ ኣሎ እዩ ገለ ኢላ። ስምዕና እንዶ፣ ኣነ ኸዓ እቲ ቅዱስ ሚካኤል ምስ ኣደይ ማርያም በቃ ዝሓልሞ ሕልሚ ራእይ ዘርእየኒ። እንታይ ደኣ ርኢኽን? እዚ ወደይ ጳጳስ እዩ ዝኸውን። ዋ፣ ጳጳስ ደኣ ሓያል እዩ። ከመይ ገይሩ ደኣ እዩ ጳጳስ ዝኸውን? ዋ፣ ስምዕነ፣ ወዲ 5 ዓመት ከሎ ረቡዕን ዓርብን ኣይበልዕን እዩ። ወዲ 5 ዓመት። ወዲ 5 ዓመት እያ። ሕጂ ዓቕላ እንዲ ጸቢብዋ እንታይ ኢላ? ዋ፣ እቲ ወደይ ረቡዕን ዓርብን ኣይበልዕን እዩ። ወዲ 5 ዓመት። ወዲ 5 ዓመት ከሎ። ተባሂሉ ንብለኩም። ጽቡቕ። ክንምለስ ኢና፣ ብዙሕ ዕላላት እዩ ዘለካ፣ ኣለቂኖ። ምስቲ ዝሓለፈ ህይወት ኮታ ዝኸይድ ከዓ ብዙሕ ነገራት ኣብ ሹቕ ዝግበር ዝነበረ ነገራት እዩ ገለኻ ትዕለና ኢኻ ዝተፈላለየ። ኣውሊኖ እስከ ናባኻ። ኣውሊኖ ኣነ ዕላል እየ ዝፈልጦ። ኣውሎ ቤሎ? እኮ። ዋ። ማራ ዕላል እዩ በቃ። ኮፍ ኢልካ ኣውሎ ክዕልለካ ጥራይ ኢኻ ትደሊ። ዝኾነ ቦታ። ኣውሎ እንድሕር ሒዙ እኮ ሓንሳብ ኣይትስእን በቃ ኢኻ። ኣይትስእን ኢኻ። ኣነ ዘጋጠመትኒ ሓንቲ እየ ክዕልለኩም። ኮይስ። ሕራይ። እምበር ኣብዚ ናይ ጆክ ገለ እኳ ብዙሕ ኣይኮንኩን። ጽቡቕ ደሓን፣ ጽቡቕ። ሓደ ግዜ ኣብዚ ናይ በዓል መረብ ሰቲት ነይረ። ሕጂ ሰዓት 10 ገለ ኸውን ብርቱዕ ማይ ይሃርም ነይሩ። ብርቱዕ ማይ ሃሪሙ፣ ድሕሪኡ ክንሸይን ኢልና ንኸይድ። እናኸድና ሓደ እግረ ይኣቱ። ምሸት? ምሸት ሰዓት 10 ምስ ሓለፈ እዩ። ጸልማት ግብ ዝበለ እዩ። ሕጂ ሓደ እግረ ይኣቱ፣ ነቲ ምሳይ ነበረ፣ "ኣታ በይን ዲኻ ከይድካ?" በሉ፣ "ንዓ ጥራይ ስኽልካ" ብለኒ። እዛ ሓንቲ እግረይ ትድገም። ኣትየን። ይኣቱ ኣለኹ። ሕጂ ኣታ ገለ ኣትየ ኣለኹ ገለ ብሎ። ኣታ ብኡ እየ ዘለኹ፣ ትኽኢልካ ጥራይ ንዓ ብለኒ። ኣንታ እታ ከይዳ ከይኸውን። ቅድመይ ጽናዕ እንዶ። ተኸድኩ፣ ሓንቲ እግሪ እዚኣ ትኣቱ። ዛረባ። ንውሽጢ። ስጋብ ዝኣትየ። እዋ። እዋ። ስጋብ ዝኣትየ፣ ድሓር ላምባዲና ሒዞም መጺኦም፣ ስሒቦም መውጽኒ። እቶም ዝስሕቡ እንደለዉ ኳስ ስጋብ ዝኣትዮም እዮም ደውፅኡ እንደለዉ። ስሒቦም መውፅኒ፣ ጫማይ ክልቲኤን ኣብኣ ተሪፈን። ከይደ በዓል ሰናይት ናይ ቀይሕ ባሕሪ ተዋሳኢት ነይራ፣ ሰናይት ሽማ፣ ኣብኡ ሓኪም ነይራ ኣጋጣሚ። ምስ ካልኣይታ ይቕበላ ንኡ፣ ክዳን የብለይ፣ ገለ የብለይ፣ ንሕክምና እየ ከይደ። ሚሊታሪ እዚ ኣትዩ። ኣብታ ጥቓ ቦጥ፣ ጥቓ እዚ ፊስቶታት ኣምፂኦም፣ ማይ የንጠብጥብለይ፣ ይሕፀብ፣ ገለ፣ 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 ተሓፃፂበ። ሕጂ ሳተን ዲቶልን ገለ መለን ሒዘን መፃ። ንዓ ኣውሎ በዚ ጌርካ ውልሎ ገለ ብላኒ። እታ ሰናይ ትፈልጠኒ እያ። ዋ፣ እታ ዋላ ሓንቲ እንቋዕ ጥራይ ኣይጠሓልኩ፣ ገለ፣ ገለ፣ ገለ። ዲቶል ገይረ፣ በቃ ኩሉ ነብሰይ፣ ዋላ ንሳቶም ከዓ በዚ ዝኾነ ምሻ ኣሎ፣ ክሳይ ገይሮምኒ። ናተን ክዳን ሂበናኒ፣ ሚሊታሪ። ናተን ገይረ፣ ደቂሰ፣ ንግሆ፣ ባርያ ዝበሃል ነይሩ፣ ጽውዓኒ። ንዓስ ከዓ ኣውሎ ብለኒ። ትማሊ እንታይ ከም ዝኣተኻ ትፈልጥ ዲኻ ብለኒ። ንዐ እዚ ጽቃብ ገለ ኣትየ ገለ ብለ። ንዓ በረ እዩ፣ እዚ ንኸይድ። ብዶዘር ዝተባህለ፣ እዚ ኩሉ ናይ ቁስልን ገለመለን ዝሕከሞ ናይ መድሃኒት እዩ። ተጋግዩ። እወይ። ብጣዕሚ። ዋ፣ ንዓባ፣ ንምንታይ ከምኡ ገብር ኣሎ? ኣብዚ ኣትየ ብሎ። እዋ፣ ሕጂ ማይ ስለ ዝሃረ ማይ መሊኡ። እዚ ኩሉ ናይ ኢንፊዥን ኣይትበል፣ ናይ ገለ ትበል ገለ ኣብኡ እዩ። ዋላ ሓንቲ ነገር ከይተወጋእኹ። እወ፣ ዝኾነ ነገር ከይሃረመካ። መዓስ ፈሪሐ? ሽዑ ፈሪሐ፣ በቃ፣ ምስ ነገረንስ። ድግድግ ኢሉ ልበይ። ኣብ ህይወተይ ደይርስዓ ሕማቕ ኣጋጣሚ እዚኣ ንዓይ። ስለምንታይ ግን ጨኪኑ? መን? ካልኣይ መዓልቲ ብኡ ከይምለስ። ንዓ፣ ንዓ ዝብለካ ጽቡቕ ኣለኻ። ኣርእየኒ። ካልኣይ መዓልቲ ክምለስ። ካልኣይ መዓልቲ ኩሉ ግዜ እንድሕር ዘይረኣኹ እኮ ኣብ ስደት ኮይኑስ ክሸይን እውን ብኣ ክምለስ ይኽእል እዩ ካልእ መዓልቲ። ምለስ እንዴ? ናሽካዕ ኢኻ እዋ። ካልኣይ፣ ዝኾነ ነገር ዝተሰማዓካ ነገር እንታይ ኣሎ፣ እንታይ ኢልኒ ኣብቲ ገዛ ከለኹ ክስምብል እየ። ኣርእይኒ መጀመርያ። ድሕሪ እንታይ ሓይትኒ? ዝተወግኣካ ነገር፣ ዝወግኣካ ነገር ከምዚ እሾኽ መሳሊ ኣሎ ድዩ ገለ? ቀስናለ። እዋ። መርፍእ ወጊእዎ፣ ዋላ ሓንቲ ላማ ኣይተወግኣኩ። ወጊእዎ ከይከውን ሓሪድዎ። ዋ፣ ሕጂ እታ ዝኸፍአት ኣጋጣሚ። ዋ፣ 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 ዋ። ዋ፣ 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 እንኳዕ ዋ። ብሰላም ወጻእካ እስከ። ከቢድ እዩ፣ ዋ። ዋይ፣ ኣጋጣሚታት መዓት እዩ ከምዚ። ዋ። ብቐዳማይ ዝሓለፈ እዋን ናይ ጓል ሓለፋ ዝነበሮ ኢንተርቪው ትዝክሮ እንዲኻ? ኢደይ ኣብ ሬሳ ኣትዩ ዋ፣ ዋ። ትብል ነይራ፣ ወዲቓ፣ ሃህ ዝበለ ሬሳስ ኢዳ ኣትዩ። ሰንቢዳ ሽዑ። ካብ ድፋዕ ወዲቓ፣ ገለ ጸልማት። ሓዳሽ ተጋዳሊት ኣብ ኣፉ። ከላ። ሃህ ኢሉ ከሎስ ኢዳ ኣትዩ። ደቃቕ እያ ከዓ ብነብሲ ሽዑ ንእሽተይ ስለ ዝነበረት። ስንብድ። እወ፣ ብጣዕሚ እያ ሰንባዲ እዩ። ሕጂ እዚ ብዶዘር ተዃዕተ ስለ ዝኾነ ንኸምዚ እዩ። እንዳ ቆልቆለ እዩ ዝኸይድ። እወ፣ ንታሕቲ፣ እወ። እወ፣ እንዳ ቆልቆለ እዩ ዝኸይድ። ከም ናይ ሩባ። ድሕሪኡ ምስ መልአ ይድፈን። ብዶዘር እዩ ዝኳዓት። ንኸምዚ ስለ ዝኾነ እየ ኣነ ስቕ ኢለ ዝኣቱ ዘለኹ። ኣትየ፣ ኣትየ፣ ኣትየ። ስጋብ ዝኣትየ። ኣብዚ ኸዓ ኣትየ። ጽብቕቲ ዕላል። ቪድዮ። ዋ፣ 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 ዋ። ዋ። እንኳዕ በል እስከ ብሰላም ወጻእካ ኣውሊኖ። ዘይርሳዕ ናይ ብሓቂ ሓቅኻ ክንደይ ዓመታት ገይሩ ፈጺሙ። ሓቂ እዩ፣ ሓቂ እዩ። ዋ፣ ዋ። ሓቂ እዩ። እዚኣ ሲ እንኳዕ ብሰላም ወጻእካልና። ሕራይ። ንኽእሎ ሃበና። ባናና እሞ ክንድምስሳ። ጽቡቕ። ኣነ ዶ? ንኺድ። እወ። ኣውሊኖ። እኮ። ረጊና። ኣቤት። እንታይ ኢኻ ትደሊ? ዝበሎ ዝሓወይ። ሜኑ። I am ready. ዝበሎ። I am ready. ሕሞር ደሊኻ? ዋላ ሕሞር እኮኒ ሽንቲ ቤት ኣለኩም ዲ? ኣለና። እወ። ዋላ ሕሞር ይኹን ዋላ ለሚን ሽንቲ ቤት ኣለኩም እንዲ? ኣሎ፣ ኣሎ። በቃ ነውፀ ኢና። ጽቡቕ። እንታይ ክበጽሓካ ትብል ኣውሊኖ ሕጂ ኸ? ካርድ ኢልዋ እንድዩ፣ ራኪተ። ፋካ እዩ ዘብል እዚ ፋካ፣ ፋካ። ቤላ ኢኻ እታ ታርጌት ዳሃርማ። ንኺድ፣ ወ፣ ንጀምር። ኣክሽን፣ ኣብ ድላይካ ሰዓት። ሕጂ ኸዓ ቴክኒክ ቀይሩ ርኢኺ? ውይ! ሕሞር በጺሓ። ካርድ ዳ ተራኪ ሓብተይ፣ ከመይ ጨሊፋታ? ሕሞር። ይታ ሕሞር። ሕሞር። ቀስዋ እዩ። ከም ትዕዘቡና ዘለኹም ሕሞር ተዳልየን መፂአን ኣለዋ። ራሄል ሓፍተይ እኮ ፅቡቅ ጌራ እያ መወዓውዒ ትገብረላ ንሕሞር ምቁር ውድድር። ልዕሊ ተምሪ ሰሪዓስ ናብ መዓር ገፃ እያ ተገማግማ። ሕሞርን ባምያን ኣብዚ ገዛ ዘሎ ንበይኑ እዩ ዓይነቱ። ዋዕ። ሚዛን ረኣይዋ። ምስ መትሓዚኣ 210 ግራም ኣለዋ እዚኣ። 210 ግራም። ሕራይ፣ ነናትኩም ከብፅሓልኩም እንደ ብድሕሪኡ መብርሂ ናይዛ ውድድር ክንህብ ኢና ማለት እዩ። ሕራይ። ጽቡቕ። እዛ ውድድር እዚኣ፣ ሕራይ ባባ ኣብርሃም ወዲ እሞ። እሺ፣ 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 እኮ። ሓደ ሃለኪ ነው። እወ። ጽቡቕ። ጽቡቕ፣ መብርሂ ናይዛ ውድድር ክበኩም ሕጂ። ንኹሉ ይኮንኩምን ክትውድእዎ። ሰጊእኩም ዶ ጸኒሕኩም? ኩሉ ዝውዳእ መሲልኩም? እወ። ጽቡቕ። 1 ደቂቕን 30 ሰከንድን ኢና ክንበኩም። ኣብዛ 1 ደቂቕን ፈረቓን ተዋሂባ ዘላ ግዜ፣ ራሄል ሓፍተይ ቃጭል ጌራ ክተበግሰና እያ። ኣነ ኸኣ ሰዓት ክሕዝ እየ። ዲያኑ ድማ ኣብ ድሕሪት ኣለዉ። ቀዲሙ ዝያዳ ዝበልዐ፣ ብድሕሪኡ ክምዘና እየን እተን ተረፍ። ስለዚ እቲ ዝወሓደ ሚዛን ዝሓዘ ተዓዊቱ ኣሎ ማለት እዩ፣ ዝያዳ ዝበዝሐ ስለ ዝበልዐ። 30 ነጥቢ እያ ኸኣ ትሕዝ ሕሙር። ሕጂ ኣብታ ናይ ዝሓለፈ 15 ብ7.5 ኣለኹም። እዚኣ እንድሕር ተዓዊትካሉ ኣውሊኖ ቀሊል ኣይኮነን። 30 ነጥቢ ይህልወካ፣ ሃለቂኖ ኸዓ 15 ነጥቢ ማለት እዩ። ኣብዚኣ እንድሕር ስዒርካያ ኸዓ ዝያዳ ኸዓ ትውንጨፍ ኣለኻ ማለት እዩ። እዚኣ ሕጂ ናይ ሚዛን ምምላስ ነጥቢ እያ። እወ። ወይ ተዝታ። ኣውሎ ኢኻ ክትቅድሞ። ኣብዛ ውድድር እዚኣ እንድሕር ቀዲምካዮ 37.5 ነጥቢ ሒዝካ ኢኻ ክትቅጽል። ብ7.5 ነጥቢ ክትቅድሞ ኢኻ ማለት። ኣምላኽ ሓግዘና። ጽቡቕ። በሉ ተዳለዉ። ሕራይ ኣይከፈትኳን ኣነ ከምታ ናቱ። ሕራይ ክፈታ፣ ክፈታ። ግዜ ክሕዘልኩም እዚኣ ዲያኑ እውን ግዜ ኣለዎም። እዋ፣ ኣብ ሕሞር ከመይ ኢኹም? ሕሞር በሊዕኹም ትፈልጡ ዶ? ኣይንፈልጥን። ኣነ ኣይፈልጥን እየ። ኣውሊኖ ኸ? ኣነ ብዙሕ ኣይኮነን እምበር ከም ታሽሙስ እወ። መፅኤ። ኦኬ። በይኑ? እወ። ግን ከም እዚ እኳ እዩ ዘሰክፈካ፣ ትርኢ ኣለኻ? እዚ እዩ ዘሰክፈካ። ደሓን እዩ። መሪጽካ፣ ቆጽልና መሪጽካ ኢኻ ትወስደን ንዕነት። ተን ፍረ? ደሓን፣ ተምሪ ጥፉ እንታይ እንዳበላ በሃላይ? እየን ተን ፍረ። ኣውሊኖ ኣብ ኣገልግሎት ኣበይ፣ ኣብ ውትድርና ከለኻ ዲኻ ሕሞር ጥዒምካ? ኣብ ሕሞር ዝነበሮ ቦታ ነይረ። እኮ፣ ኣብ ውትድርና። እወ። እንታይ ይበሃል እቲ ከባቢ? እቲ ከባቢ ደንበላኻ ይበሃል። ደንበላኻ። ደንበላኻ። በየን ወገን እዩ? መረብ ሰቲት። መረብ ሰቲት። መረብ ሰቲት። እወ። ሕራይ፣ ጽቡቕ። ጽቡቕ። በሉ ተዳለዉ። ኣብ መንጎ ማይ ምስታይ ኣይትፍቀድና፣ ምስ ዛዘምና ኢና ማይ ንሰቲ። ኣለቂኖ፣ ረአ ብመረብ ሰቲት ኣትሒዙ ሕሞር እንዳመጸዎ ይስመራ ኣትዩ፣ ተጠንቀቕ። ከምታ ናይ በናና ኩላ እንታይ ኩምሳ እዩ። ዓጅቦ እዚ? እንታይ ዓጅቦ? ናይ ተመክሮ ይብል እዮ፣ ዝኾነ ኢሉ እቱ። ተዳለ ኣለቂኖ። ንኺድ በሉ። ሕራይ፣ ራሄል ኣበጊስና። ሕራይ። ተዳሊኹም ኢኹም ዘለኹም። ፍረ ይብላዕኒ። ኣለቂኖ። ሓደ፣ ክልተ፣ ሰለስተ። እሱ ደኣ ምስ ፍርኡ ክውሕጦ እዩ። ጀሚራ ኣላ። ዳርጋ ሕሞር ዘይኮነት ተምሪ እያ። ኣብ ናይ ተምሪ እያ። ክልቲኦም፣ ተምሪ ኢለኩም ዶ? ተምሪ እያ ገጽ እዚኣ። ኣብ ንዕዘቦ ዘለና ሲ፣ ወላ ሓንቲ ናይ ምጭናቕ ይኹን ናይ ምምጻጽ ኩነታት ናይ ሕሞር ኣይንርእን ኣለና። ዋው! ኣሮን ሓወይ እምበር ዶ ሕሞር ኢኻ ኣምጺኻላ? ኖ፣ ኖ፣ እታ ድዕልልክና እያ ራሄል ሓፍቲ። ተምሪ። ኖ፣ ኖ፣ ማለት ሲ ተጋጊኻ እታ ተቐምጥኳ ተምሪ ኣምጺኻያ ከይትኸውን። ዋላ ንዓይ እኮ ጠረቲ። ኣለልያ። ሕሞር ያው። ኣለልየን። ወይለይ፣ ወይለ። ወይ ሕሞር በሊዐ ይፈልጥን እየ። ዋ። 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 ኣረ። 50 ሰከንድ ጌርኩም ኣለኹም። ዋ። ከመይ፣ ከመይ ደኣ፣ ደኣ፣ እዛ ሕሞር በሊዐ ይፈልጥን እየ ደኣ፣ እንተ ራሄል ሓፍቲ። ሕጂ መጽያ። ኮኽያ ሕጂ። ካብቶም ኦሪጂናል። ሕጂ ምኹኻ እዩ ጀሚራ፣ ስኒ። ኣጆኻ ኣውሊኖ። ቀሪብካ ኢኻ። ኣውሊኖ ሕጂ ቁሩብ ትቕየር ኣላ ሕጂ። 1 ደቂቕን 10 ሰከንድን፣ 15 ሰከንድ ጥራሕ ተሪፈናኹም ኣለዋ። ዋ። ወይ ሃለቂና። ዋ። 5 ሰከንድ። ኣጆኻ። ኣርባዕተ፣ ሰለስተ፣ ክልተ፣ ሓደ፣ ኣኺላ። ዎው፣ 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 ዎው። ኣረ፣ ሶፍት። ኣብ ኣፍካ ዘለዋ ኣይሕወሳን እየን ናተን። ናብ ሚዛን። እወ፣ ሚዛን ዝተረፈ። ሕጂ ማይ ክሰቲ ትኽእሉ ኢኹም። ሕጂ ፍረ ናብዚኣ ኢኻ ትገብረን ሃለቂ። ኣይሕወሳን እየ ናብዚኣ። ደሓን ተን ዝተረፋ ስለ ዝምዘና፣ እወ። ተን ዘይተበልዓ ስለ ዝምዘና ጸገም የብሉን ምስተን እወ። ዝተበልዓ ወላ ተሓወሶ። ማዕረ ከይመጻ እሞ ፍረ ከይንቆጽር። እዛ ተኹሉ በሊዖ። እስከ ቅድሚ ሚዛን ምክያደይ ከመይ ጸንሐ እዛ ውድድር? ወያ። ንዓይ ብርትዕቲ እያ። ንዓይ? እወ። ስማዒ ኣለካ። ኣለቂና ከመይ ጸኒሓ እዛ ውድድር? ወያል። ወያል። ብገለ እንደና እዝንያት እያ። ኣረ ኣዘመ ዝባ። ብጌጋ ድያ ወዲቓ ገለ ኣይኮነን። ድሕሪ ቃጭል ከይትእትወላ። ከይትገብረላ ኣብታ ሚዛን ድሕሪ ቃጭል። እና ላ፣ ላ፣ ከምኡ ዘይብለ እያ። ተዓወት እንዶ፣ ዓርከይ እኳ። ከይትዕምፀኒ። ዋ። ኣለቂና ከመይ ረኺብካያ? ዋ፣ ተኣዚዝና እምበር እንታይ በሊዐ ይፈልጥ። ደሓር ድሕሪ ሰዓት 2 ሰዓት ኢና ንሪኦ፣ ውፅኣት ድዩ ንጥዕና ድዩ። ኣጋጣሚ እኮ ፈውስና ክኸውን ይኽእል እዩ። እወ። ምኽንያቱ ነባሪት ህድሞና ናህና ህይወት እያ ትደሊ። ናህና ምዕባለ እያ ትደሊ። ትኸይድ። ጽቡቕ። ማይ ክትሰቲ ትኽእል ኢኻ። ከምዚ ክትከታተልዎ ጽናሕኩም፣ ሕሞር ኣብ መጀመርያ ናይ ተምሪ ቅዲ ሒዙ መጺኡ፣ ደሓር ግን ናይ ብሓቂ ሕሞር ምዃኑ እናተለለየ ክመጽእ ጀሚሩ። ኣውሊኖ ነቕ ጥራሕ ኣቢልዋ ከምዚ ጥዒምልና እዩ። ነቕ፣ ነቕ፣ ነቕ ኣቢልላ። ደስ ክብለና ኢሉ እዩ ጥዒምልና እምበር። ነቕ ሕሞር ይበሃል እዚ። ባእ ክብለኩም ከይትብሉ። እስከ በሉ ክመዝን ክጅምር። ምዘና ኣሮን ሓወይ። ዋ። ሕራይ፣ ከምዚ ትከታተልዎ ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ እዘን ንዕዘበን ዘለና ሕሞር ተዛዚመን ኣለዋ። እታ ውድድር ናይ ሕሞር ኣብዚ ተዓጽያ ኣላ። እዛ ብጸጋማይ ኢደይ ዘላ ናይ ኣውሎ እያ፣ እዚኣ ድማ ናይ ሃለቃ እያ። እሺ። ሕጂ እታ ሚዛን እንታይ እያ? እተን ዝወዳእኩመን ፍረ ከኣ ብሶፍት፣ ጽሩይ ሶፍት ተጠምጢመን ኣብዚኣ ተቐሚጠን ኣለዋ። እሺ። ጠቕላላ ሕጂ ሚዛን ክንልክዕ ኢና ማለት እዩ። እቲ ዝጎደለስ ውሕድ እዩ፣ 10 ግራም ጥራሕ ጎዲሉ ኢላትና። ኣነስ ነቕ ኣይበልኩን፣ ኣብ ዘለኹዋ እየ ዘለኹ ከዓ ትብል ኣላ። እዚኣ ከዓ ናይ ኣውሊና እያ። ስለዚ ናይ ኣውሎ። እወ። ኣትዩ፣ ኣትዩ፣ ኣትዩ እዚ። ዕዉት ናይዛ ውድድር እዚኣ ሕጂ እውን ስነ ጥበበኛ ኣብርሃም። ኣብርሃሞ፣ ኣብርሂሞ እዩ ኮይኑ ዘሎ። ዕልል ዶ እታ ክብል? በል፣ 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 በል ይበሃል እዩ። እንታይ መስለካ እዚኣ ዕልል? እዚኣ ዕልል ተድልየኒ ዘላ እንታይ መስለኩም? ብዙሕ እዩ እቲ ነጥባ። 15 ኣይኮነን ምሽ? 30። 30 ነጥቢ እያ ትሕዝ እሞ እያ። እንታይ ደኣ? ኣጆኻ ኣብሎ ሓወይ። 30 ነጥቢ እዩ ዘለዋ። ኣጆኻ ከኣ ኣብሎ። ኣንተ ጽቡቕ። ገና ውድድር ግን ገና ስለ ዘሎ ከኣ ኣይተዛዘመን። ምኽንያቱ ከይትዛነ፣ ኣብሪሞ ከይትዛነ። እሺ፣ ኣይዛነን እየ። ከይትዛነ። ኣይዛነን እየ። እዩ ኣውሎ ኣውሎ ዝብል ዘሎ። ሓቁ። ኣብ ፊተይ ስለ ዘሎ። ኣነ እሞ ሃለቂነ ደይ። ኣነሲ እንታይ ገይረካ ደኣ? ኣብሪሞ፣ እዚ ኩሉ ሃለቃ፣ ሞራል ኣነ ሃለቃ ዘይተጸገመ። እዚ ኩሉ ሞራል። ዋ። ብሓይሊ ኢኻ ተብል ሃለቃ። ከምዛ ዘላታ ብሓይሊ፣ ንዓይ ስምዓኒ። እሺ። እኮ፣ ኣጆ ኣብርሽ። ኣብ ካርድ ገይረልካ ኣለኹ ክትርሕሰካ ኢለ። መርሓባ። ሕጉሰይ። እሺ፣ ኣምላኽ። ኣጆኻ። እንታይ ጥርጥር? ወላ ሓንቲ ዕድል። በቃ። ዋንስ ቻንስ፣ ቻንስ ዋንስ። ንኺድ። ንጀምር። ኣክሽን። ገላ፣ እዚኣ ሓይሊ ኣኺልካ። እዚኣ ዳርጋ እንደ ኣነ ቱፋሕ ኮይና ትስምዓኒ። ዋው! 300 ናቕፋ እያ ነይራ። ዜሮ፣ ዜሮ፣ ዜሮ። ደምዓ። ንኺድ። ጽቡቕ ፋልያ። ኣራሽ። ንኺድ። ጀምር። ኦ ነዶ ወይለ። ዜሮ ሕጂ ከማን። ኣቱም ሰብ ኣይትድገሙ እንዶ። ወይለ። ሳልሰይቲ ገለ ኣይትደጋግሙ እንዶ። ኣጆኻ። ንኺድ። ወይለኸ። ኣቲ። ማይ። ማይ። ዋይ። ጽቡቕቲ። መባራረሺ፣ መጽረዪ። ጽርግርግርግር ኣቢሉ ነዚ ሕሞር ታሕቲ ከውርደልኩም እዩ። ሃለኪ። ሃለኪ። ማይ ትፈቱ? ኣይነፍሓን እንደ ብዙሕ። ማይ? ደሓን እየ። ጥዕምቲ እያ እዚኣ። ኣጆኻ። ማልት ሲስተም። ማልት ሲስተም እዩ እዚ። ማይ ጸገም የብላን። ማልት ሲስተም ኩላ እዩ ዝእቱ። ማይ የፈራርሓካ ኣሎ ረእዮ። ማይ ሰታ ኣነ። ዋይ። እቲ ድቋ መን ክሰትዮ እቲ ናይ በዓል፣ ደሓን። በዓል እዚኣ ጽቡቓት። ደሓን ክርእየካ ኢና። ክሰትዮ እታ ስኸይ። ክርእየካ ኢና ደሓን። ጽቡቕ። ደሓን። ኖ፣ ኖ፣ ብግቡእ፣ ብግቡእ ደሓር ክትቅጽልዋ ኢኹም እምበር 5 ሊትሮ እዩ። 5 ሊትሮኹም እዩ። ሓደ እዚ ብጫ ጃሎን ከምኡ ማለት እዩ። ከኮም እዮም ክትሰትዩ። ናይ ዘይቲ። እንዳዓረፍካ እዩ ግን። ሓንቲ ንዕልል፣ ሓንቲ ሕቶ። ኣይዋ፣ ሕረ። ከምዚኣ ትወሃብ ትዕልል፣ እንደገና ከምዚኣ። ይበራረላ። ራእየለይ በል፣ ልቡ ምልስ ኣብለ። ከምዚ ድረብሽ። እዛ ውድድር በዛ ማይ እዚኣ እያ ትውዳእ። በዚኣ እያ ትውዳእ። ካልእ ዘቐረብናዮ ማይ የብልናን። ሰንቢትኩና ንብላ። ልበይ ምልስ ኣቢልካ ሕጂ። በዛ ማይ እዚኣ እያ ትውዳእ። 300 ሚሊ ሊትር እያ። ኣብ ልዕደ። 15 ነጥቢ ከኣ ኣለዋ እዛ ውድድር እዚኣ። ኣላታ። ፎካስ ስለ ዝኾነት። ጽቡቕ። ተዳለዉ። መን ዛዘመ እያ ነዚኣ? ኣብ ምኽፋት ክንጥንቀቕ ኣለና፣ ምኽንያቱ ከይንኹዑ ልክዕ ምስ ምኽፋት እያ እታ ውድድር። ኣራሽ። ምስ ምኽፋት እያ? እወ። ዋላ እውን፣ ዋላ ከፊቶም ኣጽንሑ፣ ሓቀይ ርሀለ? ዋላ ከፊትና ንጽናሕ፣ ካብ ዝኹዕዎ፣ እወ። ካብ ዝኹዕዎ፣ ካብ ዝከዓው። ውድድር ኣብ እውን ክትክእል እወ፣ ትኽእል እያ። ኣሳስ ግዜ ክትብድለካ የብላ። እወ። ተኸፊታ ተዳልያ ኣላ፣ ፍቱዋትን ክቡራትን ተኸታተልቲ። ተዳለዉ ኣጆኹም። በሉ። ተዳለዉ። ተዳለዉ። ሰለስተ፣ ክልተ፣ ክልተ፣ ሓደ። ሓደ። እኮ፣ እኮ። ዋው፣ ዋው፣ ዋው። ማዕረ። ዋ። ማዕረ። ጎላቶ ናይ ሽግለታ ኣነ የማን ተኸስተ ያኸ። ሃባ፣ ሃባ። እስከ ተረፍ ክንርኢ ሕጂ። የብላን። ተረፍ ኢና ክንርኢ። ብራዋ። ተረፍ ኢና ክንርኢ ሕጂ። የብላን ናተይ ዋ። እዚኣ ኣላ። እሞ። ኣዛ ታይ ፊስቱ እዩ ሎሚ? ገራጊተ፣ እዋ። ዋ፣ ዘይብላ፣ ዋ፣ ኢላ። ወይ ተረፍ ኣላ። እኮ፣ ኣብታ ሓቂ ንተወሞ። ተረፍ። ኣብታ ሓቂ ኢና ናቱ። ባህ ክብለካ ኣለካ። ማዕረ እንዲኹም ኣውሪድኩም፣ ሕጂ ክንፈላልየኩም ኣይንኽእልን ኢና። ተረፈ። እታ ዘላ መፈላለይት እዚኣ እያ። ዋላ፣ ዋላ፣ ዋላ ሓንቲ። ዋይ፣ ዋይ ሚዛን፣ ሓቀኛታት። ንስኻትኩም ቤት ፍርዲ ኸዓ ኮፍ ክትብሉ ኣለኩም። ኣታ ብኹሉ ክትሰዓር ኣታ። ዋ፣ ከመይ ደኣ ኢሉ ክኸውን ዘሎ እዚ ጉዳይ ናይ መስተን፣ ናይ ምግቢ ኢለካ እንዲ ኣነ። ካብ መጀመርያ ተሳዒሩ እዩ መፂኣና። ኣጥቃዓዩ፣ ኣጥቃዓዩ፣ ንዓና ወላ ይዳህሊልና ጸኒሑ። ዋ፣ ታንኪ ኢኺ። ዋ፣ ናይ ኣነ ምግቢ? ቄሳር ከምዚ ኣይፈልጠካን እየ። ዋ፣ እዚ መቸስ ከምዚኣ ሲ? እዚ ኣነ እኮ ሕሞር ዝበልኩ። ኣራንሺ ከማን ሓሙሽተ ብላዕ ተልኩሞ ክበልዕ እዩ። እስከ በለ፣ ሕጂ ፍልይ ዝበለ ውድድር ተዝመጽእ። ሰያ ጸላኢተይ። እ? ኣራንሺ ጸላኢተይ እያ። ኣራንሺ ይዓግብ። ንእሽተይ ወላ በሊዓ። እወ፣ ንእሽተይ በሊዕካ። ዕግብ ብል ኣራንሺ። ሻጥር። እሞ እዘን ዝረኣናየን ውድድራት ንሰን እየን ነይረን። እኔልና። ኣርባዕቲኤን ውድድር ንሰን እየን ነይረን። ተመስገን ኣምላኽ። ዝበዝሐ ዓወት ድማ እዋ። ርኢናዮ ኣለና። ተዓዘብትና እውን ተኸታቲሎሞ ኣለዉ። ድመጻ፣ ድተርፋና ውድድር ክልተ ውድድራት እየን። ንሰን ድማ ህድሞና ነባሪት ባዕሎም በካየድቲ ስራሕ ዘዳልውወን፣ ምርጫ ዘይኣትዋ ውድድራት እየን። እዚኤን ድማ ከመይ እዮም ክወዳደርወን ስዒብና ክንሪኤን ኢና። ምሳና ጽንሑ። ራሄለይ፣ እንታይ ኢኺ ቀሪብክልና ዘለኺ? ኣሬ ሓወይ፣ ኣብዚኣ ሓንቲ ካብተን ደይተርፋ ንሕና ንብለን ውድድራት ኣዳለውቲ ዘካይድወን ድበልና፣ ውድድር ቦርድ ኢና ኣዳሊናልኩም ዘለና። እዛ ውድድር ቦርድ ቅልል ኢላ እያ፣ ግን ከኣ ፈታኒት እያ። ንነጥብኻ ብዙሕ ትቀያይረ። እወ፣ ትቕይረልካ እያ። ሕጂ ኣነ ካብ ኣዳለውቲ መደብ ኣብዚኣ ዝተጻሕፋ ጽሑፋት ኣለዋ። እንቃዕ ሓሓዲኹም ክህበኩም እየ፣ ሽዑ መብርሂ ክትገልጽ እያ ራካ ሓፍተይ። ራካ ሓፍተይ እንታይ ክንደይ እዮም ክትጽሕፉ? 40 ጽሑፍ ክትጽሕፉ ኢኹም። 40? እስከ ኣብርህያ። 40፣ ሓደ፣ ክልተ፣ ሰለስተ፣ 40 ድያ? ማለት ቅድሚ ሕጂ ገበርናዮ እንዲና፣ እታ ሰሌዳና እውን ጸባብ እያ፣ ከመይ ኢኻ ሓሲብካያ ዘለኻ ኩልኹም ማለት ኢኹም እዩ? ሰንቢድኩም፣ ወላ ኣሮን ሓወይ በዚ ሰዓት ሰንቢደ እየ። ካብ 40 ነጥቢ እያ ትሕሰብ። እሺ። ካብ 40 ነጥቢ እያ ትሕሰብ እዚኣ። ኣብዚኣ፣ ጽሒፍናየን ዘለና፣ ኣስማት ኣለዋ፣ መጸውዒ። ንኣብነት፣ ንበዓልቲ ቤትኩም፣ ክልቴኹም በዓልቲ ቤትኩም፣ ቅድምን ድሕርን ሓዳር እንታይ ኢልኩም ትጽውዕወን? ሕጂ ልሙድ ኣበሃህላ ኣሎ። ገሊኡ ሰብ ገለ ብል፣ ገሊኡ ሰብ ገለ። ካብቲ ልሙድ ዝኾነ ኣበሃህላ፣ ኣጸዋውዓ፣ እንታይ ኢልካ ክትጽውዓ ትኽእል ንበዓልቲ ቤትካ ኢኹም ኣብዘን ቦርድ እዚኤን ክትጽሕፉለይ። እተን ኣብ ናትኩም ዘለዋ ጽሑፋት ምስዘን ኣብ ናህና ዘለዋ ጽሑፋት ኣረኣኢና ድማ መን ዝበዝሐ ጽሒፉ ነዛ ውድድር እዚኣ ዕዉት ኮነ ኢና ክንገብራ። ንበዓልቲ ቤትና ጥራይ እዚኣ። ንበዓልቲ ቤትካሲ ቅድሚ ሓዳር፣ ቅድሚ መርዓኻን ድሕሪ መርዓኻን ኢልካ ትጽዋዓ ነፍቃሪትካን ኣጸዋውዓ። በዓልቲ ቤትካን ከኣ ይኸውን ኣሎ ማለት እዩ። ነፍቃሪትካ ሰብ ሓዳር ስለ ዝኾንኩም እዩ ሕጂ ከምኡ ዝብል ዘለኹ። እወ፣ ምስ ተመርዓኻን ቅድሚ መርዓኻን። ቅድሚ መርዓኻን ምስ ተመርዓኻን። እንታይ ኢልካ ትጽውዕ? ሕጂ ልሙድ ኣበሃህላ ኣሎ። ነዚኦም ኢና ክንፍትሽ። ኣብቲ ሕብረተሰብ፣ ኣብቲ ሰብ ገለ ምቁራት ዝኾኑ ጥዑም ኣባህላ ዘለዎም ኣለዉ። ሕጂ ካብዚኣቶም መን እዩ ምስ ናህና ተመሳሳሊ ሓደ ዓይነት ዝበዝሐ ጸሓፈ እያ እታ ውድድርና። ልዕሊ 10፣ 12 ከም ድላይኩም ክትጠቕሱ ትኽእሉ ኢኹም። እታ ተዋሂባትና ብዙሕ ዘላ ኢና ግዜ። ንጽሕፍ። ብዙሕ ኢኹም ትጽሕፉ። ግዜ ኣኺላ ክሳብ ትበሃሉ ዝበዝሐ ዝጸሓፈ እዩ ከዓ ዝዕወት። ናይ ግዜ ገደብ። ኣብ ርእሲኡ ከዓ ዝበዝሐ ዝጸሓፈ ጥራሕ ዘይኮነ ምስዚአን ከዓ ተመሳሰልቲ ምስዘን ኣብዚኣ ተጻሒፈን ዘለዋ ዝረኸበ ካብኡ ይወፅእ እዩ። ካብኣተን ካብዘን ንሕና ዝጸሓፍናዮ ሲ እወ፣ ካብ ዋላ ክንደይ ረኺቡ? ኦኬ። ሃለኪ ነው። ተራዳድና? እወ፣ ሕጂ ጽሑፍ ናይ ዝበዝሐ ድዩ ዋላ? 40። ኖ፣ ኖ፣ ዋ። እሳ ራሄል ክትላገጽ ኣነ ኢላ እያ ይጻወት እየ ዘለኹ ኣብሊ ሓወይ። ኦኬ። ብዙሕ ክትጽሕፍ ትኽእል ኢኻ፣ ምስ ግዜ ማለት እዩ። ኦኬ። እዚኣ ናይ ግዜ ገደብ እያ። ስጋብ ግዜ ዝኣክል ክንጽሕፍ ኢና። ስኢልካ። በቃ፣ 1 ደቂቕን 30 ሰከንድን እያ እታ ግዜና። ኣራይ። ነጥብኻ 40 ኣለዋ። ካብቲ ናይ ቅድሚ ሕጂ ቁሩብ እዚኣ ነጥቢ ኣዛይድ ኣቢልና ኣለና። ምኽንያቱ ጽቡቕ። ኣነ ዝያዳ ሽማ እናጸዋዕኹ እየ ክጽሕፍ። ኖ፣ ኖ፣ ሽም እንድሕር ክትጽሕፍ ኮንካ ግዜ ክጎድለካ እዩ። ግዜ ክሓጽረካ እዩ። ክበልዓካ እዩ ንኣብነት፣ ንዓኻ ግዜ። በዓልቲ ቤትካ መን እዩ ሽማ? ምቁር። ቅሬታ። ምቁር ሽማ። እወ። ምቁር ከምዚ፣ ምቁር ከምዚ ክትብልሲ፣ እተን ምቁር ምቁር ዝብላ ሰለስተ ፊደል ካልእ ከጽሕፋኻ እወ፣ ክእላ እንዴን፣ እወ። ግዜ ከይትኸስር፣ 1 ደቂቕን ፈረቓን ስለ ዝኾነ፣ ሕራይ፣ ሕራይ። ንዓኣ ትጽውዓ፣ እተን ንጽል መጸውዒታት ጥራሕ። ሕራይ፣ እሺ። ብሩህ መብርሂ ሂብክና ኢኺ ራሄል እወ፣ ሓፍተይ። ሽመን ከይጸዋዕናስ ትኽብላ ዘለኒ ጥራይ። እወ። ሕራይ። 1 ደቂቕን 30 ሰከንድ ወይ ድማ 1 ደቂቕን ፈረቓን እያ እታ ውድድር። ሕራይ፣ ተዳሊና ኢና ራሄል ሓፍተይ። ኣበግስና። ድልዋት እዮም ዘለዉ። ሓደ፣ ክልተ፣ ሰለስተ። 1 ደቂቕን 30 ሰከንድን እያ እታ ግዜ። ኣጆኹም፣ ቁጽሪ ኣይትግበሩ፣ መታን ክሕግዘኩም። ከም ድላይኩም ንጎኒ ክትከዱ ትኽእሉ፣ ንታሕቲ እውን ክትወርዱ ትኽእሉ፣ ከም ሰለጠኩም። ልምዳዊ ዝኾነ ኣጸዋውዓ ኣብ ሕብረተሰብና ኢና ክንጥቀም ዝያዳ ተመራጺ። ንሓፈሻዊ መብርሂ ዝያዳ እዚ 40 ነጥቢ ተዋሂባታ ራሄለይ ካብቲ ናይ ቅድሚ ሕጂ፣ ምኽንያቱ እቲ ክብርታት ብርኽ ዝበለ ስለ ዝኾነ። ሕራይ። ንኺድ። ኣለኪኖ። ኣውሎ ጽቡቕ ስጉም ኣሎ። ኣለኪኖ ስጉም ኣሎ፣ ስርዕዎ ኣሎ። ኣለኪኖ እውን ንጎኒ እዩ ዝዝርዝር ዘሎ። ኖ፣ ኖ፣ ኖ። 1 ደቂቕ ሙሉእ ጌርኩም ኣለኹም። 25 ሰከንድ ተሪፋቶም ኣላ። 25 ሰከንድ ቀሪባ እያ ግዜ። 15 ሰከንድ ተሪፋ ኣላ። እዋይ። 25 በጺሓ ኣላ። 4 ሰከንድ፣ ሰለስተ፣ ክልተ፣ ኣኺላ። ኣብዚኣ ዶ ተዓዊትካ ኢኻ እታ ኣድጊ? ብዙሓት ዓወት ኣለኝ። ዓጺዋ እንተኾነ ኣሮን ሓው ኢለ እንዴ? ጽቡቕ ዓጺዋ ኣሎ። ከይትድምሰሰና ዓጺዋ ኣሎ። ጽቡቕ። ሕራይ እስኪ። ጽቡቕ። ቅድሚ ምዝርዛርና ከመይ ጸኒሓ ዶ ክንውከስ ራሄለይ? ኣለኪኖስ ቁሩብ በርቲዓቶ ተሓይሽ ጸኒሓ በርቲዓቶ ኣላ። ከቢዳ ማራ። ማለት ኣቲ ኢና ለሚድና፣ ኣቲ ስምዒ እንዶ ገለ ኢና ለሚድና። ሕጂ ትብልዎ ዘለኹም ሲ ጸወታ ኣይኮነን። ጽፍፍ ዝበለት እየን ዝብላ። ብዙሓት ኣይኮናን፣ ውሑዳት እየ። ጽቡቕ። ከንብባ ከማን ደስ ምበለኒ። ሕራይ። ንጀምር ሕራይ፣ ራሄል ሓፍተይ ብኣኻ ከኣ። ክንጅምር ኢና እሞ። ኣነ እንታይ እየ ጽሒፈ? ንሕና ዝሓዝናዮ እሞ ክነንብበልኩም። ሕራይ። ሓንሳብ። እንዳኣረምኩም ኪዱ ሕጂ። ንሕና ዝሓዝናዮ ክነንብበልኩም ኢና። እሺ። ብድሕሪኡ ተመሳሳይ ከምኣ ልክዕ ኣላ ኮይና ራይት ትገብር። እወ። ሕራይ፣ ኣጆኻ ኣለኪ። ኣሚነይ። እወ። በዓልቲ ቤተይ። እወ፣ እዚኣ። በዓልቲ ገዛይ። እወ፣ ጽንሒ። እወ። ኣበይ በጺሕና ኣለና? በዓልቲ ገዛይ። ሕራይ። ሳልሰይቲ። ሰበይተይ። የላን፣ ንቐጽል ራሄል። ፍቕረይ። እኮ ኣውሊና መርዓተይ። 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 ንጥፍእኺ። ንቐጽል። መናብርተይ። ጸላይተይ ክልኦም እዩ። መናብርተይ። ምስኣ ማዕረ ክትከውን ኣለዋ። ና፣ ና፣ ኣይትፍቀድ። መናብርተይ ሓንቲ ዓይነት ክትከውን ኣለዋ። ኪዳነይ። ጎነይ። ዝያዳ ገይረዮ። ጎነይ። ዝያዳ ክትበሃል ኣለዋ ኣብኣ ክትእርማ ትኽክል። ጎነይ። ፍንጫሕ መሰንገለይ። እዚ ነፍቃሪትካ መጻምደይ ናይ መወዳእታ። ኣማኻሪተይ ከ? የላን ኣብዚኣ። ከመይ ጽምረትኪ ስኽስ? ሕጂ ኦኬ፣ ሶሪ። ኣማኒተይ፣ ኣላይተይ፣ ቃል ኪዳነይ፣ ክብርቲ በዓልቲ ቤተይ፣ ዝያዳ ቀባሪተይ፣ ኣማኻሪተይ፣ እዚ ካብዚ ዝጥዕም እንታይ ኣሎ እስኪ? ከመይ ጌርኪ እዚ ተሃርሚዮ? ነዚ ደይተቕርብ እዚ። ከመይ ድበሎ? ኣጋጣሚ ጸሓፍኩ። ዋ፣ ሓፋሽ ኣብዚኣ ብዝበልኩ ኢና ንኸይድ። ግን ርእያ። ኣማኒተይ፣ ሓደ፣ ኣላይተይ፣ ክልተ፣ ቃል ኪዳነይ፣ ሰለስተ፣ ክብርቲ በዓልቲ ቤተይ፣ ኣርባዕተ፣ ዝያዳ፣ ዝያዳ ሚልዮን፣ ሓሙሽተ፣ ቀባሪተይ፣ ሽዱሽተ፣ ቀባሪተይ፣ ኣማኻሪተይ፣ ሸውዓተ። እዚኣሲ ከመይ ትወስዶ? የስ፣ የስ። ክንእርመን ኢና። እዚኣሲ፣ እዚአን ነጊርና ኣለና። እንካ። ነቲ ሓቂ፣ ነቲ ሃለቂኖ ክንደይ ረኺብካ ኣለኻ? ኸይድ። ሕራይ፣ ሃለቂኖ ክንደይ ረኺቡ? ግበር። ኣማኒተይ ኩሉ፣ ኩሉ። ሓንትላ። ቃል ኪዳነይ ሓንትላ። ጽቡቕ። በዓልቲ ቤተይ ሳልሰይትላ፣ ሰለስተ ረኺቡ ኣሎ። ቧ። ቃል ኪዳነይ ትብል ኣብዚ ጸሓፍናን ዘለና። ኪዳነይ ዶ ይበልክን? እሱ እንድዩ። ቃል ኪዳን። ቃል ኪዳነይ ኣይበሃልን። ኪዳነይ። ኪዳነይ፣ ቃል ኪዳነይ ማለት እንዲ ኪዳነይ ሰማይን ምድርን ብምንታይ ድዩ ኮይኑ ዘሎ? ደሓን፣ ንሪኣ ኢና። ስቐላታ። እስከ ንኸይድ፣ ኣውሊኖ። ከንብቦ? ክንደይ ረኺብካ? ኣውሊኖ ክንደይ ረኺብካ ኣለኻ? ሓንቲ ዓይነይ፣ ሓደ፣ መኽሰበይ፣ ክልተ፣ ዝያዳይ፣ ሰለስተ፣ ናይ ሕማመይ፣ ሽኮረይ። እዚ ከይተመርዓኻ ትበሃሎ እዩ፣ ኖ? ሽኮረይ፣ ኣሞረይ፣ ሚያ ኣሞረ። እወ፣ ኣስሚኮ፣ ፍቕረይ። እዚ ነይሩ ናተይ። ናተይ ኣምፅኣ። ክንደይ ረኺብካ? ሓንቲ። ፍቕረይ ኢኻ ረኺብካ። ሓንቲ ረኺብካ። በቃ። ኣውሊኖ። ድገመልና፣ ድገመልና። ብናይ ደረጃ፣ ብናይ በዓል ሃለቃ ክፅሒፍኪ እዚ። እሞ ስኒ ናይ ንኣሽቱ ጸሓፍኩና። ኣይጸሓፍኩን። ቀባሪተይ፣ ቀባሪተይ ይግበርኪ፣ ርኢኻ። ቀባሪተይ ይግበርኪ። ኣማኒት ከ፣ ኣማኒት። ኣማኒት መን ኣለኒ ድዩ? ኣማኒተይ። ኣማኒት። ኣውሊኖ። ብናትካ ደረጃ እኮ እያ ጽሒፋቶ። ክብርቲ በዓልቲ ቤተይ። እስከ ንዝርኢ ሓሳቡ እናበለቶ ጽምም ኢለሲ። ከም በል። እንታይ መስለኩም ጀምዓ? ሓደ ቅነ፣ ሕጂ ኣነ እዚ ብምሉእ ኣማኒተይ፣ ኣላይተይ፣ ቃል ኪዳነይ፣ ክብርቲ በዓልቲ ቤተይ ገለ ዝብላ ዘለኹ ነዛ ምቁር ሓፍተይ፣ ምቁር እዩ ሽማ በዓልቲ ቤተይ። እወ። ሕጂ ናይ ብሓቂ እየ ዝፈትዋ። እንታይ ድያ ገይራትኒ ሓደ ቅነ? ምስ ሓደ ኣባልና እዩ፣ ሽሙ ይነግረኩምን እየ። በጃኻ ንዓኒ ሃለቃ ገለ ኢሉ ድርፎ ወስደኒ። ድርፎ ምስ ከድና፣ ጀምዓ በዚሑ፣ ሓንሳብ ናይ ኣባሻውል ነዕልል፣ ሓንሳብ ናይ ኣስመራ ገለ መለ። ተራኢኻ ኣብ ድርፎ ሰዓት 1ን ገለን። ለይዚ። እወ። ካብኡ ወፂና ቁሸት ገዛ ከብፅሓካ ኢሉ ቁሸት ሰንጢቕና ዓዲ ቁንፂ ዝበሃል ዓዲ ወስደኒ። ጋሻ ነይራ ከብፅሓ ኣብቲ ለይቲ እቲ። ኣንታ ኣነ እዚ ኮርተልኩኻ ኖ ኣብቲ ኣፍ ደገ ከብፅሓካ ኢሉ ዓዲ ቁንፂ በፂሕና ተመሊስና። ኣብ ዓዲ ቁንፂ እንታይ ገይረ? እቱ ምስ በልናስ በቲ መቃብር ገለመለ እቲ፣ ዋ፣ ኣብዚ መቃብር ደኣ ትቀብረኒ ዲኻ መፂኻ ኢለዮ። ፀላኢኻ ቀበር ጋሻ እየ ከብፅሓ ገለ ኢሉ ኣብፂሑ ይምለስ ማለት እዩ። ምሽክነይቲ እዛ ክብርቲ በዓልቲ ቤተይ መቸም ናይ ብሓቂ ቃል ኪዳን እያ። ኣይደቀሰት ኣየበለት ኮፍ ኢላ ትፅበ። መፅየ ቢብ ምስ ኣበለላ እዛ ዓርክና፣ ትፈልጥዎ ዓርክና እዚ ሕጂ ዘበልኩሞ፣ ቢብ ቢብ ነብለላ መፅያ ትኸፍተኒ ይኣቱ። ኣትየ ክዳውንተይ ኣውፅየ ብጃማይ ገይረ ሳንኬለይ ገይረ ክሕፀብ ናብቲ ከይድ ናብቲ ሸቓቕ ክሕፀብ ኢለ ነብሰይ። እንድዒ ብድምፁስ ካብ ሙሴ ሓወይ ካብ ሙሴላ ዝዓቢ እብል ዝብኢ። ሕጂ ሓሪቓ እንድያ ሓሳዊ ሄይ ሰብ ምስ ኣተወ ኢላቶ ነቲ ዝብኢ። እወ ስጋብ ሕጂ በዚኣ ስሕቓ በዚኣ ሰብ ምስ ኣተወ እያ ምስ ኣተኹ ደንጒኻ እዩ። ደንጒኻ ዘይከለኻ ዘይትእክሎ እንድሕር ኣትኪኻቶ እያ። ሕጂ ኣትኪኽዋ ነይሩ። ምስ ሓረቓ እዘን ፈተውትና ኣንስትና ኣሕዋትና ገለ ምስ ሓረቓ ድቡል ወፂኡ ነው። እቲ ዝብኢ ኸ ጎደይ ብኡ ገይሩ ዘይጠፍእ እቱ ምስ በልኩ ዝመፀ ውእ ኢሉሲ ሄይ ሓሳዊ ሰብ ምስ ኣተወ ዋነ ሰምዓ ኣለኹ ኣብቲ እዚኣ ሰብኣይ ተኾንካ ደኣ ዘይትኽልኩ ብኸምኡ ኸ እዩ ኣማኒተይ ኣላይተይ ዝብላ እዛ እወ እወ ይግባእ እዩ ልዕሊ ዝኾነ ነገር። የቐንየልና ኣብሪሞ። እስከ ኣውሊኖ ከመይ ደኣ በቃ ኣሞር ርኢኻ ኣለኻ ናይ መንእሰያት ኢኻ ጌርካ። እሞ ኣነስ ብናቱ ደረጃ ብናይ ሃለቃ ደረጃ ጽሑፈይ ኢና ተትብለኒ ከምዚ ዝበለቶስ ኖርማል ምጽሓፍኩ። ዓይነይ ኢልካ። ኣነ ግን ብናተይ ደረጃ ጽሒፈዮ። ዓይነይ። ብናይ መንእሰያት ናይ ኣዝማሪኖ። ፍቕረይ። ገለ። እዚ ደኣ እፈልጦ ናይ ዓዲ ናይ ገለና ኩሉ። እስኻ ኣዝማሪኖ፣ እስኻ ኣዝማሪኖ፣ ኣነ ሴዴኖ ማለት ድዩ? ኣይተወሳኽካ። ሴዴኖ ከመን እዩ? ኣይትበጽሖን ኢኻ። ጋበል። ዓይነይ፣ መኽሰበይ፣ ዝያዳይ፣ ናይ ሕማመይ፣ ሽኮረይ፣ ኣሞረይ፣ ኣሞረይ ሚዮ። ኣስሚኮ፣ ፍቕረይ። ዋዕ! ናይ ሕማመይ፣ ኣስሚኮ፣ ገለመለ። ኣስማይት እያ ሽማ፣ በዓልቲ ቤተይ። ኣስሚኮ ኢልካ ትጽውዓ። ከም ናትካ ግን፣ ጉይ ዘዘብላዮ፣ ከቢድ ኣብ ወሰድካ። ኣስሚኮ። ዋ፣ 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 ዋ። የቐንየልና ኤፋ ሓወይ። እስኪ ገለ ተዘክሮታት፣ ገለ ነገር ኣጋጣሚታት ምስ በዓልቲ ቤትካ፣ ፍቑራት ዲኹም ኔርኩም? እስኪ ዕልል ኣብለና ብዛዕባ በዓልቲ ቤትካ። እወ፣ ሕጂ ኣብቲ ዝርዝር ምእታው እኳ ኣየድልን እዩ፣ ግን ንዓኣ ዝገበርኩዋ ነገር ክነግረኩም። ኣብቲ ካንሸሎና ሰራሕተኛታት ናይ ፋግሮ ኣለዉ። ፋግሮ ዝሰርሑ። ሕጂ እንታይ ይብሎም? ካብኣቶም ሓደ ጸዊዐ ወደሱ ዝበሃል ኣሎ። ኣስማይት ሓሚማትኒሲ ንዓ በጃኻ ሓግዘኒ ክኣስራ ደልየ ገለ ብሎ። ባዕ እንታይ ኮይና ብለኒ። ሕምምቲ ናይ ቅድስቲ ማርያም ትወስድ እንድያ። ሕጂ ግን በርቲዕዋ። ከምኡ ኣለዋ ድዩ? ኣለዋ። ንስኻ ካበይ ትፈልጥ እምበር ገለ ገለ። ኣስፋ ዝበሃል ኣሎ ንዑ ሒዝዎ መጽእ። ክልቲኦም ገመድ ሒዞም መጽእ። ሓቂ ኢልበካ ኣብ ቅድሚ ኣምላኽ ገመድ ሒዞም መጽኦም። ገመድ ሒዞም መጽኦም ክኣስሩ። ሕጂ ኣነ ፈሊጠ ቀዲመዮም ንውሽጢ ኣትየ። እሳ ቅልቅል ተበለት ህድማ ገይሩ ተሓደ። ሕጂ እሳ ገለ ነገር ከም ዝበልኮም ተረዲእዋ። ኢታ ተኾን ጋላቶስ ደሓን እዩ ደሓን ዋላ ሓንቲ ገለ ኢሉ ተመሊሱ። ሕጂ እቲ ሓደ ትንዕ ኢሉ ኢሉ ከምዚኣ ኢሉ ንዓይ ገለ። ሕጂ መፅኦም ክኣስርዋ ኣንታ እንታይ ገለ ኢልኩም እንታይ ገለ ትብላ ባስ ኣፀሊልና ድዩ ንዓና? ንሶም ተፀሊሎም ፀኒሖም። እዛ ቀዲማ መሊሳቶም ነቲ ከምታ ትፃወተላ እያ ኩሉ ሳዕ። ላገፀላ እያ። ፕራክቲካል ጆክ እኮ እዩ። እሶም ከዓ እቲ ምቅራቦም ሓደ ከም ትሓምም ኣይፈልጡን ነይሮም። ማለት ሲ ወላ ሓንቲ ከዓ ሕማም የብላን ባዕልኻ ዘምፀኻ እያ ኣብሊኑ። እቲ ስምባደ ከዓ ርአ። እቲ ስምባደ ከዓ ክኣስሩ ተዳልዮም ገለስ ምስ መፀት ከዓ ንሃርባ። ጠባይ ሰብኣያ ምፍላጣ። ገለ ድልኩም ምባላሲ። ኣልሚድዋ እንዲ ፀኒሑ ፀወታ። ትፈልጥ እያ ከም ትፃወተላ ገለ ሰብ ከም ዝልእኸላ ትፈልጥ እያ። ሕጂ ንሳቶም ስለ ዘይገጠሙኒ ስለ ዘይፈለጡ ከይዶም ክኣስርዋ። ኣውሊኖ ደስ ዝብል ዕላል እዩ። ስነ ጥበባዊ እንድሕር ኮይኑ በዓል ቤትካ መዓት ፀገማት ኣልሚድዋ ከዓ ፀኒሑ ኮይኑ እኮ እዩ። እዚ መርኣያ ፍቕርኹም እዩ። ብጣዕሚ እዩ ደስ ዝብል ከዓ ኣሮን ሓወይ። ኣዝዩ ባህ ዘብል ማዕረ ባህ እዩ ዘብለካ። ብጣዕሚ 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 ብጣዕሚ። ማለት ፍቑራት ኢና ነርና። ኮሊፈክኒ ዓንቶይ። ደሓን። ሕጂ ፍቑራት ኢና ነርና። ነዊሕ ብሓደ ዜርና ገለ ድሕሪኡ ኣብ ሓዳር በፂሕና ማለት እዩ። ፅቡቕ። በዚ ኣጋጣሚ እዚ ክብርቲ በዓልቲ ቤተይ ዕድመን ጥዕናን ሃብኪ። ኣስሚኮ ሽኮር ናይ ሕማመይ። ኣስሚኮ ክንደይ ቆልዑ ኣፍሪኹም ኣለኹም ስጋብ ሕጂ? ሓሙሽተ እዩ ወሊድና ኣለና ሕጂ። ብጣዕሚ እዩ ደስ ዝብለካ። ኣብ ከምዚ ፍረን ውላድን ክበፅሕ ምዉቕ ፍቕሪ ብጣዕሚ እዩ ደስ ዝብለካ። ብሓንሳእ መባልይቲ ከዓ ይግበርኩም። ፍረ ደቅኹም ከዓ የርኢኹም። ፅቡቕ። ንወይዘሮ ምቁርን ንወይዘሮ ኣስሚኮን ከዓ የቐንየልና፣ ክብረት ይሃበልና። ሓደ መዓልቲ ከዓ ምስ ስድራ ቤትክን ኣብዚ ዓዲምና ክንዕልለክን ከዓ ደስ እዩ ዝብለና እሞ ክንዕድመክን ኢና ሓደ መዓልቲ። ፅቡቕ ፅቡቕ ፅቡቕ። ከምዚ ክትከታተልዎ ዝፀናሕኩም ኮታ ብሓፈሻ ፍትዋትን ክቡራትን ተኸታተልቲ ምስዞም ፍትዋት ዝኾኑ ኣያታት ኣቦታት መሳጢ ዝኾነ ዝተፈላለየ ዕላላት ናይ ቀደም ተዘክሮ እንዳምፁ ባዕሎም እውን ኣብ ገዝኦም ተዋስኦታት እንዳሰርሑ ዝኸዱ ስነ ጥበባውያን። ናይ መወዳእታ ውድድር እዩ ተሪፍና ዘሎ። ራካ ሓፍተይ፣ ናይ በላንችና ውድድር እያ ክትከውን። ብድሕሪ እዞም ኣጋይሽና ከነፋንዎም ኢና። ናይ ብሓቂ ኣብ ምቁር ውድድር ኣለና። እታ ውድድር ንኸይትኸብዶም ድማ ሓሓንቲ በላንችና ኢና ክንህቦም ኣብታ ውድድር። ድሕሪ እዚ ሓፃር መሰጋገሪ ክንምለሰኩም ኢና። ሓሓንቲ በላንችና ምስ ምቁር ውድድር ኣብ ህድሞና ነባሪት ኣለና። ምክትታልኩም ኣይፈለየና፣ ምሳና ፅንሑ። መርሓባ። ናይ መወዳእታ ውድድር ሒዝና መፂና ኣለና። ራሄል ሓፍተይ፣ ሓሓንቲ በላንችና ከየሸግራ ከዓ እተን ፍኹስ ድበላ ኢና ሒዝናየን መፂና ዘለና። መርሓባ። ከመይ እዛ ውድድር ራሄል ሓፍተይ ኣብርህልና። እዛ መርሓባ። ውድድር ከምዚ ትርእይዎ ዘለኹም ቁሩብ ፍኹስ ዝበለት እያ ትመስል ደላ። ኣብ ካልኦት ክብድ ዝበለ ስለ ንሪኣ፣ ኣባኻትኩም ግን ፍኹስ ዝበለት ኮይና ኣላ። እዛ ባላንችና እዚኣ ክሳብ መወዳእታ ትትኮስ ነፊሕኩም መን ቀዲሙ ተኮሰ እታ ውድድር። እዚኣ ድማ ልክዕ ከምታ ቀዳመይቲ 40 ነጥቢ ኣለዋ። 40? 40 ነጥቢ። ክልቲኤና 40 ነጥቢ እየን ሃለቂና። ቅበጽ። ዋ፣ ፍሉጥ። ሎማዓንቲ ነጥቢ ዛይድና ኣለና። ኣዛይድና ኣለና፣ ቁሩብተይ። ነዚኣ ቁሩብ ፍሉይነት ንምፍጣር እዩ እምበር ካብቲ ውድድርና ኣይንወፅእና። እሺ። በላንችና ዝበዝሕ እዋን ማክሲማም እቲ ዝለዓለ ንኣብነት ክልተ በላንችና እንድሕር ኮይነን 10 ሕሰባት 20 እየን። 20። ሕጂ እዚኣ ራሄላ 40 ኢላ እንድያ ተሰንብደኩም ደላ፣ ስንባደ እዩ ዝፈጥረሎም ዘሎ። እወ። ብኩሉ እቲ 40 40። 60 እውን ክንፈቕደን ንኽእል ኢና፣ 60 እውን ክንብለን ንኽእል ኢና። ወሉ ደሓን ኣለኺ? ደሓን እየ። 20 ነጥቢ እያ፣ ደሓን ተዘርበ። 20 ነጥቢ እያ። ዋ። ሰንቢዱ እናሃለ ግን ስዒረ ኢሉ ዝፀንሒ ብ40 ገይሩ ከማልሰኒ ይመስለኒ ዋ፣ ኣሎ። ዋ። ይርእየኒ ኣለኹ። ሕራይ፣ ተዳለዉ። ሰለስተ፣ ክልተ፣ ሓደ። ሃለቃ ክትኮስ ኢለ። እሱ ቀዲሞ ክትኮስ ኢለ ተባለ። እሱ ክትኮስ። ኣውራ ሓወይ እንኳዕ መጎሰካ። ሓጎስ ጉልማ። እዚ ትኽሪኦ ጸኒሐ ቅድሚኣ ክትኮስ ደልየ። ያ ከቢድ ነበፀ። ብኩላ ሰትኾን ብቀደም። ዝተኮሰት ከታ ዝገበረ ኣክሽን። ሓው። ዋ ሰንቢደ እንታይ ደኣ? ተሰንብድ እንደ ተረቲዐ ማለት እኮ እዩ። ተኩሰልካ ኣለኹ ብለና፣ ተረቲዐ ኣለኹ ማለት እዩ። ዋ፣ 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 ዋ። ናይ ብሓቂ ደጊምና ክቡራትን ክቡራትን ተኸታተልቲ ህድሞና ነባሪት ምቁር ውድድር ከምዚ ክትከታተልዎ ዝወዓልኩም ናይ ሎሚ ሰንበት ከነካይዶ ዝወዓልና መሳጢ ዝኾነ ውድድርን ዕላልን ኮታ ብሓፈሻ ምስዞም ፍትዋት ዝኾኑ ኣያታት ኣዝዩ መሳጢ ዝኾነ ዕላል ኢና ክንዕልል ጸኒሕና። ብሓቂ፣ ከምዚ ናትና ኣስተማቒርኩሞ ክትኮኑ ድማ ሰብ ሙሉኣት ተስፋ ኢና። ዛዚምና ኢና እቲ ውድድራት ዝተኻየደ። ራሄል ውድድራት ወዲእና ኢና። ሓፈሻዊ ሕጂ እቲ ዘለዎም ሓበሬታን ለዋታትን ኢና ክነመሓላልፍ። ቅድሚኣ ግን፣ ሃለቂኖ፣ ዛዚመሉ እየ እታ ናቱ። ንኤፊ ግን እንታይ ክውከሶ ደልየ? ዝበዝሕ እዋን ኤፊ ከም ዓቢ ገጸ ባህሪ ኮይኑ ስለ ዝዋሳእ ኣብ ዝተፈላለየ ኣጋጣሚታት ኤፊ መን እዩ ብዝርዝር ከብርሃልና እዩ ሕጂ። ምኽንያቱ ክንጠቕሰን ዝደለና ነጥብታት ኣለዋ። ናይ ድሕሪ ናጽነት ኢልና እንዲና። እስከ ኤፊ መን እዩ? እቲ ናቱ ድሕረ ባይታ ኮታ ብሓፈሻ ኸ ከመይ ይግለጽ? ኣብ ስነ ጥበብ እቲ ናቱ ደረጃ ዕድመ ኣዝዩ ዓቢ ሰብ ገይሩ እዩ ዝወስደካ ሰብ። በቲ ትገብሮ ሜክኣፕ ናይ ስነ ጥበብ። እወ፣ ኣነ መቸም ከምዚ ዓንቶይ ኣልዒልናዮ ዝነበርና፣ ናጽነት ዘይሕጎሰ ሰብ የለን። ብናጽነት ኩላህና ተሓጒስና፣ ንማእቶት ዶ ንገለ ንኩሉ ድሉው ነይሩ ማለት እዩ። ድሕሪኡ ሃገራዊ ኣገልግሎት ኣዋጅ መጺኡ ተኣዊጁ። ቀዳማይ ዙር ሃገራዊ ኣገልግሎት ንሳዋ ወሪደ። ኤፊ ሕጂ ኩሉ ግዜ ሰብ ክርእየካ ከሎ ገዲም ተጋዳላይ ወይ ዓቢ፣ ክሳብ 60ታት ናብ 70ታት ተገማገምካ እዩ ዝመስሎ ሰብ። እወ። እወ፣ ቀዳማይ ዙርያ እዩ። እወ። 94። ቀዳማይ ዙርያ ሃገራዊ ኣገልግሎት ብግቡእ ኣገልግሎተይ ወዲኤ፣ ድሕሪኡ እውን ኩሉ ኤርትራዊ ማለት እዩ ንምክልኻል ሃገር፣ ኣብዚ ናይ ክተት 98 ከቲተ፣ ከም ሰበይ ከኣ ኣብ ሰለስቲኡ ወራራት ተሳቲፈ ዘውጻኹ ሰብ እየ። ከዓ ከም ትርእዩ ዘለኹም ክሳብ እዛ ሰዓት እዚኣ ኣብ ስነ ጥበብ ዝነጥፍ ኣለኹ ማለት እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ። ንስነ ጥበብ እውን ቀዲምካ ቅድሚ ናጽነት ከም ጀመርካዮ ከዓ ኣልዒልካ ነርካ፣ ምስ ኣልግብ ኣቢልና ስነ ጥበብ ቅድሚ ናጽነት እዩ ጀሚርዎ። ስነ ጥበብ፣ እዋ። ዓመተ ምህረት ኣብ ብዙሕ መድረኻት ከም ዝመጻኻ። እዋ። ኣብ 85 ኣብ ቤት ትምህርቲ ይስሐቅ ተወልደመድህን እየ ጀሚረ ኣነ። 1985። እወ፣ ብዙሕ፣ ኣነ ናይ ከምኡ ታሽሙስ ኣይነበረን ማለት እዩ። ድራማ ክሰርሕ እየ ገለ ኢለስ ሓሲበ ይፈልጥ ነይረ። ግን ብዝኾነ ብመምሃራን ብገለ ተገዲደ ኣትዮ። መን ጸዊዕኒ? መንግስተ ሰማይ የዋርሶ ኣብርሃም ሃብተኣብ፣ ኣብዚ ዓሚ ዝሞተ ማለት እዩ። ኣብዚ ዓመት፣ ዝሓለፈ ዓመት። ኣብርሃም ሃብተኣብ፣ እሱ ደራሲ እዩ ነይሩ። እሱ ክትኣቱ ኣለካ፣ ክትሰርሕ ኣለካ ኢሉ እቲኒ። ሜይን ኣክተር ዓመት ዝገበረ ጥንሲ ትበሃል። ሕጂ እኳ መስሓቅ እዩ እቲ ኣርእስቲ። ከምኡታት ኣርእስቲ እዩ ነይሩ ቀደም። እወ። ዓመት ዝገበረ ጥንሲ ትብል ነይራ። ሜይን ኣክተር ኮይነ ሰሪሐ። ካብ 9 ወርሒ ዝያዳ። ዓመት እንታይ ኮይኑ ኢልካ ተሸጊርካ እኳ ኢኻ ትሪኣ እታ ፊልም ሽዑ። ስለምንታይ ዓመት ኮይኑ? እወ። ካብ 9ስ 4 ወርሒ ወሲኹ። እወ። እወ። ሕጂ በዚኣ ተገምጊመ ማለት እዩ። ድሕሪኡ ቀጺለ። እዚኣ እታ ናይ ስነ ጥበብ ዘእተወት ንስራሕ። ክሳብ ኣብዚ እዋን እዚ ኸኣ ማእለያ ዘይብሉ ኣዝዩ ብርክት ዝበለ ስርሓት ኣብ ምስራሕ ትነጥፍ ኣለኻ። ናይ ብሓቂ ገዳይም ባህራት ስነ ጥበባውያን ናይ ሃገርና ከም ምዃንኩም መጠን፣ ዕድመን ጥዕናን ንምነ። ንዓና ነዞም ንኣሽቱ ድማ መምሃራንና ኢኹም። ብኹሉ፣ ብጥበብ መምሃራን፣ ብምሕደራ ግዜ፣ ኣብ ቆጸራኻ ምኽባር ከኣ መምሃራን ኢኹም። ስለዚ ክብረት ሃበልና ብስም ኩሎም እቶም ንኣሽቱ ስነ ጥበባውያን የቐንየልና። ኣሕዋትና ማለት እዩ። ቴዮ። የቐንየልና፣ የቐንየልና። ክብረት ሃበልና። Thank you። ምስ ጥዕናኹም፣ ምስ ክብረትኩም፣ ምስ ብርክኹም ከኣ የንብረልና ስጋዕ መወዳእታ። እወ፣ ብጣዕሚ ሕጉሳት ኢና ንሕና። ሰባት ክቡራት ለባማት ኢልኩም ንዓና ኣብዚ ብስነ ጥበብ ድዩ ብዝሓለፈ ተመክሮ እሞ ኸኣ ብሃገራዊ ጉዳይ ቅድሚ ነጻነትን ድሕሪ ነጻነትን ከመይ ነይርልኩም ንዓና ብምሕታትኩም ኣብዚ ደረጃ እዚ ምብጻሕና ሕጉሳት ኮይና፣ ሳላ መን እንተኢልኩምና ግን ሳላ ዝሓተትኩምና ህይወትና እውን ዘኪርና ማለት እዩ። ብጣዕሚ ንናባሪት ህድሞና ኩልኹም ካሜራ ይኹን ኩልኹም ካብ ሀ ስጋብ ሆ ነመስግን። ነመስግነኩም፣ ብጣዕሚ ኢና ነመስግነኩም። የቐንየልና። Thank you። ክብረት ሃበልና። ክብረት ሃበልና፣ የቐንየልና። ንሕና ድማ ብስም ተኸታተልቲ ህድሞና ነባሪት ኮታ ብሓፈሻ ነዚ ዕድመ እዚ ኣኽቢርኩም ኣብዚ ስቱድዮና ምምጻእኩም ኣዚና ኢና ነመስግን ምስ ልዑል ኣኽብሮት። ምኽንያቱ ዘለኩም ግዜን ዘለኩም ሕጽረት ሰዓታት ምስ ኩሉ ንጥፈታት ባህላዊ ስራሕ ወፊርካ ዝኽየድ ኣዝዩ ማእለያ ዘይብሉ ስክሪፕት ሒዝኩም ክንስኹም ኢኹም ነዚ ኣወንዚፍኩም ናባና ትመጹ እሞ ብስም ተኸታተልቲ ህድሞና ነባሪት ኣዝየ የመስግነኩም። ዕድመን ጥዕናን ከኣ ይሃብኩም። ተኸታተልትና ከኣ ልዑል ክብሪ ኣሎ ኮታ ብሓፈሻ ኣብ ልዕሊኹም በዚ ኣጋጣሚ እዚ ከነመስግን ንደሊ። የቐንየለይ። ስለዚ ኤፋ ሓወይ ናይ መወዳእታ ተመሓላልፎ መልእኽቲ እንድሕር ኣሎ ናባኻ ንብል። እወ፣ ኣነ ኣብ ኣርቲ ዘለና ሰባት ሲ ኣብ ሰዓት ምኽባር ቁሩብ ጸገም ኣለና። ሕጅስ ብፍላይ እዚ ንእሽተይ ወለዶ ሲ ኣብ ሰዓት ምኽባር ብጣዕሚ የሰክፉኻ እዮም። እወ፣ ልክዕ፣ ትኽክል። ሰዓት 7 ተቖጸሩ፣ ሰዓት 11 ፋዱስ የለን፣ ኣይንመጽእን እያ ብሉኻ እውን ኣብቲ ድሕሪ 4 ሰዓት፣ 5 ሰዓት እውን ተጸቢኻ ትቐብጸሉ ሰዓታት ኣጋጢመና እዩ። ሕጅስ ካብዚ ኩላህና ንቆጠብ በሃላይ ኣነ። ጽቡቕ፣ ጽቡቕ። ዓቢ ሰዓት እናተኽበርናስ ነብስና ኢና ንኽብር ዘለና እሞ ሸለል ኣይንበላ ሰዓት ምኽባር። ጽቡቕ። ኣብ መወዳእታ ከ እስከ ብሓፈሻ በጠቕላል ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ዝርከብ ብሓፈሻ ተመሓላልፎ መልእኽቲ እንድሕር ኣሎ? ንኹሉ ህዝቢ ኤርትራ፣ ተኸታታላይካ ኮታ ብሓፈሻ። ንኹሉ ህዝቢ ኤርትራ ሰላምን ራህዋን ንምነየሉ። ኣሜን። ከምኡ እውን ንበዓልቲ ቤተይ ምስ ደቀይ ዳናይት ኣፈወርቂ ምሳይ ዝኾነት ኣነ ዳርጋ ኣማኻሪተይ እያ ክብላ ክእል። ኣብዚ እውን ሓደ ግዜ ኣጋጣሚ ከምዚ ጌርኩምና ኔርኩም። ዮሃና ብሎም እንኳዕ በዓል ግንቦት 24 ኣብቅዓና ንኩላህና። ሰላም። ጽቡቕ። የቐንየልና። የቐንየልና። የቐንየልና ኤፌ። ስራሕኩም ዓወትን ኣሳልጦን ዕድመን ጥዕናን ንምነ። ብወገነይ ዛዚመ ኣለኹ። ክብረት ይሃበልና። ሓፍተይ ኣብ መወዳእታ ተመሓላልፈዮ መልእኽቲ እንድሕር ኣሎ ድሒርና ሽዑ ሽልማትና ክንመጽእ። ጽቡቕ፣ ዝኸበርኩም ተኸታተልትና ከም ዝከታተልዎ ዝጸናሕኩም ምዕሩግ ዝኾነ ሰንበት ኢና ውዒልና ዘለና። ንስኻትኩም እውን ከማና ደስ ኢልኩም ውዒልኩም ክትኮኑ ተስፋ ንገብር። እዚ ክትከታተልዎ ዝጸናሕኩም ምቁር ውድድር ኣብ ህድሞና ነባሪት ምስዞም ትርእይዎም ዘለኹም ክቡራት ኣጋይሽ ኢና ውዒልና ዘለና። መቸስ መደብ ኣብ መፈጸምትኡ ገጹ እንዳኸደ እዩ። ናይ መወዳእታ ናይ ሽልማትን ናይ ዕዉትን ግዜ እዩ ክህልወና። ብድሕሪኡ ክንምለሰኩም ኢና። ምሳና ጽንሑ። ራሄል ሓፍተይ ሽልማት ኣምፂኤን ኣለኹ። ናይ ቀዳማይን ጽቡቕ ናይ ካልኣይን ማለት እዩ። በጠቓላል እዚኤን ናባኺ። ኣነ ኸዓ ከወሃህደልኪ እየ መድረኽ። ኣብዚ ናይ ሎማዓንቲ ክካየድ ዝወዓለ ውድድር ሓደ ካብ ሓደ ፈጺሞም ዘይተሳነፉ ግን ብሓያል ዝኾነ ቅጽበታዊ ውድድር ከኣ ኣያን ኣብርሃም ተዓዊቶም ኣለዉ ብ110 ነጥቢ። Thank you. ስለዚ በጠቓ ሌባ። ናባ ኣጣቕዮ፣ ኣጣቕዮ፣ ኣጣቕዮ። መርሓባ። እዚኣ ንዓኻ። የቐንየልና። የቐንየልና። እንቋዕ ሓጎሰካ። ነባሪት ህድሞና ትንበረልና። ኣሜን። Thank you. የቐንየልና። ኣሜን። ገንዘብካ፣ ገንዘብካ። ካልኣይ ናይዚ ውድድር ብ70 ነጥቢ ኮይኑ ውድድሩ ዝዛዘመ ድማ ስነ ጥበበኛ ኤፌ። ኣሊና። ብሩኽ መዓልቲ ኢና ውዒልና። የቐንየልና። የቐንየልና። ክብረት ሃበልና። በሉ። እወ። እወ፣ ከመይ ውዒሉ እዛ ህድሞና ነባሪት፣ ህድሞና ነባሪት የሰስና ጥራይ ኢና ክንብል ንኽእል። ኣሜን፣ ኣሜን። የቐንየልና። ክብረት ሃበልና። ንሕና ኣዚና ኢና ነመስግን ስለ ኩሉ ሱታፌኹም። ኣብ መወዳእታ ተመሓላልፎ መልእኽቲ ኣለዋ ለቂኖ፣ እዚ ውድድር ከመይ ከም ዝወዓለ ኮታ ብሓፈሻ በርቲዑ ድዩ? ከመይ ነይሩ ዝሃዋሁ? እወ፣ ብርትዕ ተበለኻ እዩ እስኻ ከምዛ ሑመር ምጽጽ ኢልካ ትብርትዕ። እወ። እወ፣ ስለዚ ጽቡቕ እዩ ምዕባለ። እቲ ርእስና ሕጂ ንሕናሲ ምዕባለ እንታይ ንገብር ነርና፣ ኣብ ምንታይ በጺሕና ኣለና፣ ካብ ኩሉ እዚ ከምዚ ኮፍ ኢልና ከቢርና፣ ተኸባቢርና ኣብ ሃገርና ጽቡቕ ንፋስ እናተቐበልና፣ ጽቡቕ እናበላዕና፣ ጽቡቕ እናሰተና ንነብር ኣለና እሞ፣ ንሕና ከምቲ ዓወት ንሓፋሽ እያ እታ ቀንዲ። ካብ ኩሉ ኸዓ ነዚ ክቡር ፕሬዚደንት ኢሳያስ ኣፈወርቂ ምስጋና ክበጽሖ ደሊ። ካብኡ ኸዓ ንኹሉ ምክልኻል ሓይሊ ኤርትራ። Thank you. የቐንየልና። የቐንየልና፣ ክብረት ሃበልና። ዕድመን ጥዕናን ንዓኹም፣ ኣብ ስራሕኩም ከዓ ዓወትን ኣሳልጦን ንምነ። ዕድመን ጥዕናን። ሰላም በሉ። የቐንየልና። መርሓባ። ሕራይ። ኣይሰዓርካኒ። ከም ኣይለየ ጸኒሐ ባዕለይ ንባዕለየ ኣብኣየ ጸኒሐኪ ጸኒዐ ቃለይ ባና እንዳርኤኹ ካብ ርሑቕ ማዕዶ።